عرفتي بأخا يسوس سلام بأخا يسوس أبهلا ونتفان عقب يسوس هاليلويا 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 بأخا نحقوس يسوس لبنا بأخا تعرف يسوس أبهلا ونتفا تعرف يسوس نخال عين تأمتن يسوس عينتنا قلنا بأخا يتأمتا يسوس هاليلويا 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 إيسوس سلامنا أيو إيسوس عرفتنا أيو هاليلويا أبقى الأملاق Psalm 121 it says I lift up my eyes to the mountains. Where does my help come from? My help comes from the Lord, the maker of the heaven and the earth. He will not let my foot slip. He will watch over you, not slumber. Indeed, he watches over Israel with neither slumber nor sleep. The Lord watches over the Lord. The Lord watches over you. The Lord is your shade at your right hand. The sun will not harm you by the day nor by the moon. The Lord will keep you from harm. He will watch over your life. The Lord will watch over your coming and your going, both now and forevermore. Amen. Hallelujah. Jesus مسانا يا هاليلويا. كنواتق كنأتو مسانا زغون هاليلويا. زيدك أس إجزابير هاليلويا. مسانا زلو كل جزء هاليلويا. كأدمينا حليفو. كل زريئلنا إجزابير هاليلويا. هاليلويا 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 هاليلويا. Hallelujah. And in John 10 it says, the thief does not come except to steal and kill and destroy. I have come that they may have life and they may have more abundant. Hallelujah. ጸላኢ ብዙሕ ነገር ይድፍትኖን ህይወትና ሰላምና ድሰርቕ ዕረፍትና ድሰርቕ ብዙሕ ነገር ኣሎ ኣብ ከባቢና ኢየሱስ ግን ምሳኹም ኣለኹ ይብለና ኣሎ ሃሌሉያ በቃሉ ገይሩ ሃሌሉያ I come to give you peace I come to give you rest ይብለና ኣሎ ሃሌሉያ ጸላኢ might come to destroy but he is there ሃሌሉያ ልዕሉ ኩሉ ዘለዎ ኃይሊ ሃሌሉያ ኣብኡ ተኣማሚና ንእግዚአብሔር ክንዝምረሉ ኢና ሃሌሉያ ምንጭ ሓጎስና ንሱ ስለዝኾነ ሃሌሉያ ሰላምና ንሱ ስለዝኾነ ሃሌሉያ እስከ ብቃላትና ሓጎሰይ በአኻ ጥራሕ ይኽንብሎ ኢና ሃሌሉያ በአኻ ይሕጎስ ክንብሎ ኢና ሃሌሉያ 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 Será
لويتا ما سري كل فتحك نفسي تزمر الكامتان سكت بالقام غياتي صعقي لويتا ما سري كل فتحك نبعتي جريسك أجوات بلني كيدكم كإلا بإيدي تزني بترغان مركوز كان يتزنان عاني للصغى من سعيدها انت يكي كتبر نفسي تجمر الكامتا سكيت بالكام غياتي ساحكي لويتك ما سري كل فتحك كم تبزح مركز مارغي اللي بقى يحكو صلو كم تبزح مركز مارغي اللي بقى يحكو صلو يحكو صلو يحكو صلو يحكو صلو ልብና ይሕጎሳሎ ምንጭ ሰላምና ምንጭ ዕረፍትና ዝኾንካ ኢየሱስ ተይ ንስኻ በይንኻ ድራይኻ ምንጭ ሓጎሰይ ንስኻ በይንኻ ድራይኻ ኢየሱስ ምንጭ ሰላመይ ንስኻ በይንኻ ድራይኻ ጽቡቕ ምንጭ ሰላመይ ንስኻ በይንኻ ድራይኻ ምንጭ ሰላመይ ንስኻ በይንኻ ድራይኻ ምንጭ ሓጎሰይ ንስኻ በይንኻ ድራይኻ ኢየሱስ ምንጭ ሰላመይ ንስኻ በይንኻ ድራይኻ ምንጭ ጽቡቕ Love the ways to feel it all till I know take me low, love the ways to feel it all till I know take me low. نبعتي دريسك أجوات بلني بينكم كهلا بإيدي تزني بترغان مركوز كان يتنان عاني نفسها مسايبة انتايتي نبعتي دريسك أجوات بلني بينكم كهلا بإيدي تزني بترغان مركوز كان يتنان عاني نفسها مسايبة انتايتي نبعتي دريسك أجوات بلني بينكم كهلا بإيدي تزني بترغان مركوز كان يتنان عاني نفسها مسايبة انتايتي كمني نفسي تزفي الكاهتان سكيت بالكاف غياتي سعكي لو الكاف سري كل فتحك نفسي تزفي الكاف غياتان سكيت بالكاف غياتي سعكي لو الكاف سري كل فتحك كمت بزعمر كنت مارغي كمت بزعمر كنت مارغي وصلوا كمت بزعمر كنت مارغي يحكوا صلوا كمت بزعمر كنت مارغي يحكوا صلوا
ይጎሳሉ በአባ ይጎሳሉ ይጎሳሉ በአባ ይጎሳሉ ይጎሳሉ በአባ ይጎሳሉ በአባ ይጎሳሉ ብዙሕ ምርኮት ማርኸ ልበይ በአባ ረቢ እግዚአብሔር ተሓጎዘ ሃሌሉያ ይጎሳሉ ከምቲ ብዙሕ ምርኮት ማርኸ ልበይ በአባ ይጎሳሉ ይጎሳሉ በአባ ይጎሳሉ ይጎሳሉ በአባ ይጎሳሉ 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 በአባ ይጎሳሉ يزفسا بزرعي كون بنبرد زعالم إيسوس عربي ونباري تسكي تسكي تسفردنا مدرين الباركة بهو يزحيكم بهو يزفسا بزرعي كون بنبرد زعالم إيسوس عربي ونباري تسفردنا مدرين الباركة بهو يزحيكم بهو يزفسا بزرعي كون بنبرد زعالم إيسوس عربي ونباري عظام الخبير حبيبي دليوني بالليل تحزن نفسي غايبة بيزي عكوز وغازي عظام الخبير دليوني بالليل تحزن نفسي غايبة بيزي عكوز وغازي كبتي متحبر كوزبارغي يبي معاها يقصالو كبتي كبتي متحبر كوزبارغي يبي معاها يقصالو بشبشبة كبتي متحبر كوزبارغي يبي معاها يقصالو كبتي كبتي متحبر كوزبارغي يبي معاها يقصالو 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 بابا يقصالو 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 بابا يقصالو زيت كبير دينام مدري بكبركا بهو يزحيكوز بهو يزحبسا بزرع يكون بنبرد زعالم يسوس عالمي ونباري تأكد تأكد زيت كبير دينام مدري بكبركا بهو يزحيكوز بهو يزحبسا بزرع يكون بنبرد زعالم يسوس عالمي ونباري أكون زيوي نعغامر قليل حبيبي يليوني بالليل نسيغاي غاب بيزي عكوز وغاسي مي نعغامر قليل يليوني بالليل تحتي نسيغاي غاب بيزي عكوز وغاسي هاليلويا بأخاني عكوز يسوس رسنا بأخاني يسوس تبني كيدكم كإلا بإيلي تزني بترغم بكوسا يتنا نحاني يسغى مسايها تايكي قبلني لمحة زي دريسكا أجوها تبني كيدكم كإلا بإيلي تزني بترغم بكوسا يتنا نحاني يسغى مسايها تايكي قبلني نفسي جزم أنا مزغول أملغ إلي تازل هاليلويا سعدينا ويكا خسري كله فتي كان
زمر الكامل زكيت بالنام وكاتي سعدي لو يتفاتر ولو بدي كفمت بتحمر كزمارك لبي بابا وصلو كنت بتحمر كزمارك لبي بابا كنت بتحمر كزمارك لبي بابا وصلو كنت بتحمر كزمارك لبي بابا وصلو Gozalo, Bahai Gozalo, Gozalo, Bahai Gozalo, Gozalo, Bahai Gozalo. حدش هونتني أجل ما يحريف كله تسلك لي ولا لا يتبل تتجوى نفسي الحب فما تعبالي بوالها سكاغ بالي أبل والقيت معها حيبيه حيبلك معها فما تعبالي بوالها سكاغ بالي أبل والقيت معها نورا ناتقي منه عزي وتعبني كل جيتي حد جهونني كل ما يحليفك كله تسلك لي كل ما يتبلي تتجوى نورا ناتقي منه عزي وتعبني كل جيتي حد جهونني كل ما يحليفك كله تسلك لي كل ما يتبلي تتجوى تعبانين تتغربانين والجيزي مغارين عارفين مغار انتي بتحمر كل مارين اسمع لي إلي كابت الشباني سيدامي انتي بتحمر كل مارين قلبي مغار يحكو سالو انتي بتحمر كل مارين قلبي مغار يحكو سالو هاليلويا هاليلويا يسوع I am
ተዘምርዬ ስቃይ ብልህ ስጋት ላይ አይቋርጥ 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 ተዘምርዬ ስቃይ ብልህ ተዘምርዬ ስቃይ ከምስጋናይ አይቋርጥ ተዘምርዬ ስቃይ ብልህ ይአኽለኒ እምባይ ተማሂረ ደስታ ትጋበዩ እታሪክ ዘይምነሉ ይአኽለኒ እምባይ ተማሂረ ደስታ ትጋበዩ እታሪክ ዘይምነሉ ተመስገን ተመስገን አጀል ቤትካ
ምስጋናይ አይቋርጥም ይዝምርዬ ስማ ይብልኝ ስምካ ምስጋናይ አይቋርጥም ይዝምርዬ ስማ ይብልኝ ስምካ ምስጋናይ አይቋርጥም ይዕልልዬ ስማ ይብልኝ ኣብ ኢየሱስ ዕረፍትሎ ሃሌሉያ ካብኡ ወፂና ናብ ንኸዶ የብልናን ሃሌሉያ ንስኡ ሰላምናን ዕረፍትናን ሃሌሉያ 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 ደጊምና ንእግዚአብሔር ከነምልኾ ኢና ብሓንሳብ ሃሌሉያ In Proverbs 3:5 it says, "Trust in the Lord with all your heart and do not lean in your own understanding." Hallelujah. In all your ways acknowledge him and he will make your path straight. Hallelujah. Again it says, "Trust in the Lord with all your heart." Hallelujah. We're going to trust him with all our hearts. Hallelujah. And we're not going to lean in our own understanding, but in his ways. Hallelujah. Acknowledge his ways. Hallelujah. Trust in his word. Hallelujah. We're going to sing to him and say, "Lead me, Father God. Lead our way, Father God. You are the one and only way." Hallelujah. Hallelujah.
ኣባኻይ ዕረፍትና ኢየሱስ
እንደገና
ቅዱስ መንፈስ ቅዱስ መንፈስ ቅዱስ መንፈስ እስከ ንዓዱ ሞገስ ቅዱስ ዝኾነ እግዚአብሔር ሃሌሉያ መንፈስ ሃሌሉያ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ እንደገና ሙላኝ እንደገና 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 ሙላኝ እንደገና እንደገና ግዘኝ እንደገና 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 ሙላኝ እንደገና እንደገና ግዘኝ እንደገና እንደገና ሙላኝ እንደገና እንደገና ግዘኝ እንደገና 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 ሙላኝ እንደገና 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 ሙላኝ እንደገና እንደገና
ውረሰኒ ኢየሱስ በይንኻ ምለኸኒ እስከምለኸኒ በልዎ ሃሌሉያ በይኑ ይውረሶ ህይወትና ኢየሱስ በይኑ ይምለኮ ካልእ ኣይምለኮ ህይወትና ሃሌሉያ ንሱ በይኑ ይንገስ ሃሌሉያ ውረሰኒ ኢየሱስ ኧረ በይንኻ ግዝኣዮ ህይወትና ካልእ ኣይንገስ ኣብ ልብና ሃሌሉያ ውረሰኒ ኢየሱስ በይንኻ ግዝኣኒ ኢየሱስ በይንኻ ግዝኣኒ ኢየሱስ በይንኻ ውረሰኒ ኢየሱስ በይንኻ ውረሰኒ ኢየሱስ በይንኻ ሃሌሉያ በይንኻ ውረሶ ህይወትና ኢየሱስ በይንኻ ግዝኣዮ ኢየሱስ ካልእ ዘይብሉ ሕዋት ዘይብሉ ኢየሱስ ንስኻ ግዝኣዮ ልብና ሃሌሉያ ከምቲ ጎይታ እትደልዮ ከምቲ ጎይታ እትደልዮ ከምቲ ንዓኻ ባዘብለካ ይሁነልካ ህይወተይ ኢየሱስ ይሁነልካ ህይወተይ ጎይታ ይሁነልካ ህይወተይ ኢየሱስ ኧረ ህይወትና ከምቲ ንሱ ዝደልየካ ይሁን ሃሌሉያ ጎይታ ከምቲ ይሁነልካ ጎይታ እትደልዮ ከምቲ ጎይታ እትደልዮ ከምቲ ንዓኻ ባዘብለካ ይሁነልካ ህይወተይ ኢየሱስ ይሁነልካ ህይወተይ ጎይታ ይሁነልካ ኢየሱስ ይሁነልካ ህይወተይ ኢየሱስ ይሁነልካ ህይወተይ ጎይታ ኣምላኸይ ተኸቢርካለዩ ንዓይ ዕረፍተይ ኧረ ኣምላኸይ ተኸቢርካለዩ ንዓይ ጽጋበይ መጎሰይ ኣምላኸይ ተኸቢርካለዩ ንዓይ መጎሰይ ክብረተይ ወይ ኣምላኸይ ተኸቢርካለዩ ንዓይ ክብረት ኣምላኸይ ተኸቢርካለዩ ንዓይ ዕረፍተይ ጽጋበይኻ ኣምላኸይ ተኸቢርካለዩ ንዓይ ጽጋበይ መጎሰይ ኣምላኸይ ተኸቢርካለዩ ንዓይ መጎሰይ ኣምላኸይ ተኸቢርካለዩ ንዓይ መጎሰይ
ኢየሱስ ይውረሰው ሃሌሉያ ህይወትና ንሱ ይውረሰው ሃሌሉያ ንዘል ዓለም በይኑ ይንገስ ሃሌሉያ እስከ ብዕልታ ብጭብጨባ ነዝ እግዚአብሔር ይዝሃቦ ሃሌሉያ
دحان مصاخم بالله كأ نوح جزء زفلتا حافتنا أبرهات مالت حافتو نماني التعامية زيابير مسكن توم سدرابيت بفلاي بسن عفز نوركم بهاجر أغلط كلام ده سدرهم نبوي تعامة ولا نبوي تعامة بعدهم ولا سبيتهم بوزح قدوسان زجل قالوا سدرابيت يوم زيابير مسكن نزوم كم زياتهم لتقوم يزيلون زيابير مسكن حافتنا أبرهات مالت كا وانجيلاويت أبرهات زيابير مسكن نقول جزء عقل قاري نايك عليه وتيا قالوا كل حاتكم قاعدة حال متعهم كبرنا عملا تنكو أبرهاتهم كعراقة كي تزارب قامتان كي حاله زيابير مسكن جزء وسيدنا لنا برقة رداني قلنا وجمرتا قدمنا وقال عملها مخادنا نابناي قال عم برخ وانكن كيدنا ندا حاونا عم بابا كم لما حفتنا في بن تدا حاليوم ويلكم كنولو ميناسكي ويلكم نولو زيابير مسكن
دحراي زهلونا ناي صباح سنبت تدا غيزه وسد ابيلنا ساعه 7 ابيلنا كنودينا يلو ساعه 7 درو ساعه 7 غوين لهم مجم قريب ولا حقي ساعه 7 دارغا كل شعينا ساعه 7 خباب نود مالته امو كاو قرب سخن سقوم نخلينا حدا غيزه حدا سب كمزي ليلومو حدا نويح كمز خماي مس حدا حصير سب خيد نيرو دحراي شعو ناخذون كلهم اگر سلام مش دحراي ناخذون كلهم تي نويح سقوم بالنيرو تي حصير دما مسؤ سقوم نيرو مچم كم تكايدو دحراي شعو ناخذو كلهم تي نويح سلاز دونغو يتايلو قرب دو زبزب نبل قليلو مالت شعو حصير شعو نوغي بلن بران دا قدم دي سبسب جميره يقليلو امو ساعه 7 دامو يحجون ساعه 7 اقدم ادحر الناس نودنا خيلينا مالتي زغلو سربا هاجر سلام كبرنا املاخ يكون يزي وسيدنا لونا تخيلنا ناوقال املاخ كن كيدينا اشتي سلات زمت قال እግዚአብሔር كنصلينا بروخ سميا وابو بيسوس كريستوس شم تمسكن نمسكنك አለና ላውነት ካን ዓና ዘልዓለማው ኺዳኒ ሞም ሳና ድማ ስለዘለኻ ተመስገን እግዚአብሔር አምላኬ በዛ ሰዓት እዚያ ብሽም ኢየሱስ ክርስቶስ ላውነት ካተረዲና እግዚአብሔር በእምነት ጊዜናን ሰዓትናን ብሽም ኢየሱስ ክርስቶስ ንዓኻ ዓሊፍና ንህባሎና እሞ እግዚአብሔር አምላኬ ያማዕድ ቃልካ ስምረት ካምሳና ኸውን ቃልካ ክትባርከልና ብኡ ድማ ምስተዋዕልን ጥበብን ክትበና ንጽልሎና እግዚአብሔር ጎይታ ሰራዊት አምላኬ እዚ ሁሉ ስለትገብር አዚና ነመስግነካ ክብር ድማ ንህበካ አለና بغويتانان بمدحانينان بيسوس كريستوس شميلكا آمين كبرنا أملاخ يكون كم زفلت عب درخبكو عدل أقات أمي عب زي عمت زي حيزنا يزلنا رأستي بزعباك عليك زي أبي هرزولي لازنا يلوم معلتي أقل لوتيون كاو ويد ما خافت حسابات أي كوت سنة تي نقص صار استي نايلوم معلتي جن انتهي انت دعيلنا بفلاي بزعبا منفساوي عبيت زبل حساباتي بزعبا منفساوي عبيت كنحسب كلنا مصحف قدسنا نمنفساوي عبيت ويدما منفساوነት عبيت كم زد ليو زغلصلنا تقصيتات بزحون تقسنا خلينا قاليهم قال بقالو نتي عبيت زبل قال كي قلصوا يقول يوم اتمنفساو حساباتون منفساو ملؤتون كنريهم كلنا غنا اتمنفساو حساباتو حدي بزعبا معباي ويدما بزعبا لوطي يدزارب منالباش لو معلتي كم فعل املاخ عدل انت دعا رخيبنا موها كيزي انت دعا اخيلونا حصر عبيله ثلاث حسابات كزاربه نسو دماني تي قداماي منفساوي عبيت مالت انتي مالت موهانو ويدما منفساوي عبيت زغلصو مصحف قدس زلو تقصيتاتن حساباتن بدحريو كنريو دفتن دما تاي انت دايلنا منقدي منفساوي عبيت مخنياتو زياده مستيار استنات خير مالت منقدي منفساوي عبيت انتي مالت انت دايلنا منفساوي عبيت انت دا ديمان دو خوينو منفساوي عبيت انت دا طلب خوينو مصحف قدس كا ناي قدن زحتنا ريكوايرمنت ويدما حدا منفساوي طلب اندحر خوينو غنا كل غيزي خحتت دلو نغرات غنا لو خحتت دلو حتو ويدما بأمرنا زمصنا حتو انتي انت دايلنا بخمي ابيلنا ينبا نابز منفساوي عبيت نبصح ويدما تمنقدي انتايو ونيات كل غيزي انتي يدلي خايم تدايلنا ندخونه نغرات كتبصحلو تخيل كسع زبل ويدما نمبصح زدليكا نمنقدي زدلي نغرات انت داحلي كل غيزي مسالط يالو حقيده ويدما توم تولس نبلو من دخونه نغرات نعبيت كدغفوها زخلو مسارحي يالو مالت سلازي اسو يلوم معلتي انريو كافتي حدا منقدي ويدما مسالط يا ويدما كافتم تولس نبلوم ويدما مسارحي نبلوم منقدي منفساوي عبيت كن انتي انت دايلنا قال እግዚአብሔር ዝغبልን كلكم مستعرستنا نمخاد انت داي كوينو قال እግዚአብሔር ጥራዩ ማለተይ ግን አይኮንኩን ሀገር ሰላም ቃልኦት ምስካለ አርእስቲ እንመሃሮም ነገራት ክህሉ ይቆልዮም ለማዓልት ግን ካፍቲ ዓብይ አርእስትና መታን ከይወጽ ዝጥቀመሉ ደለኹ ሐሳባቲ ማለት በድሕሪኡ ምናልባሽ ሰፊሕ ስለዝኾነ እዚ አርእስቲ ኣብ ሳለሳይ እንሪኦ እንታይ እንተዳይልና ምልክታት ወይ ድማ ባህሪያት መንፈሳዊ ዕቤት እንታይ ድብል ክንሽፍን ክንፍትን ኢና ማለት
ሰለስተ ሓሳባት ንዓኻትኩም ዝነግረኩም ደለኹ ኣብዚ ዝነበረኒ ናይ ትማሊ ኣገልግሎት ናይ ሰለስተ መዓልቲ ኮንፈረንስ ንሰለስተ መዓልቲ ዝተምሃርናዮ ትምህርቲ እዩ እቲ ትምህርቲ ሰፊሕ ዕምቆቱ ኣይወዳእኽዎን እውን ግን ሎም መዓልቲ ምስታርእስና ስለ ዝኸይድ ሕጂ ዝዛረበሉ ደለኹ ማለት ብፍላይ ብዛዕባ መንፈሳዊ ዕብየት ኢልና ክንሓስብ እንከለና መጀመርታ እቶም ነዚ ነገራት እዚ ድሕግዙና ወይ ድማ ዝድግፉና ኣብ መጽሓፍ ቅዱስ ዘለው መጽሓፍ ቅዱሳዊ ሓሳባትን ቃል ኣምላኽን መጀመርታ እሞ ከነንብብ ኢና ቃል እግዚኣብሔር ናቱ ናይ ገዛ ርእሱ ሓይሊ ስለ ዘለዎ ብድሕሪ ሽዑኡ ብዛዕባ መንፈሳዊ ዕብየት ድማ ገለገለ ሓሳባት ክንገልጽ ክንፍትን ኢና ማለት እዩ ኣብ መጽሓፍ ቅዱስና ተዳሪእና ብኸምዚ ዝተገልጹ ቃላት ኣለው ክሳዕ እንበጽሕ ዝብል ቃል ኣብ መጽሓፍ ቅዱስና ዝተገልጸ ቃል ኣሎ ክሳዕ እንበጽሕ ዝብል እንተዳኢልና ክሳዕ ዝብል ኩሉ ግዜ እንታይ እንተዳኢልና ናይ መወዳእታ ወይ ድማ ኣልቲሜት ማለት እዩ ሓቂ ክሳዕ ዝብል ሓሳባት እንተዳሪእናዮ ሓደ ናይ መወዳእታ ምዕራፍ እዩ ዝገልጽ ንሓደ ነገራት ንምኻድ ብናይ መወዳእታ ምዕራፍ ክሳዕ ክንድዚ ዝብል ነገራት እንተደኣ ዘይተጠቂምካ ኩሉ ግዜ እንታይ ያለው እንተዳኢልና ክፉት ናይ ቀጻልነት ነገራት ኣለዎ ማለት እዩ ክሳዕ ድብል ነገራት እንተደኣ ተጠቂምካ ግን ሓደ ናይ መወዳእታ ምዕራፍ እዩ ማለት እዩ ግና ከዓ ኩሉ ሻዕ ትገልጾ እንታይ እንተዳኢልና ክሳዕ ድብል ሓሳባት እንተደኣ ተዛሪብካ ካብ ዝብል ነገራት ኣለዎ ማለት እዩ ጀማሪ ወይ ድማ መጀመርታ ምክንያቱ ካብ ዘይብሉ ክሳዕ ስለዘየለ ክሳዕ ዘይብሉ ካብ ከዓ ስለዘየለ ማለት እዩ ሕጂ ክሳዕ ዝብል እንታይ እንተዳኢልና ጀማሪ ነገራት ኣለዎ ካብ ሓደ ነገራት መበገሲ መንገዲ እናኸድካ ክትከይድ ከለኻ ናይ መወዳእታ ትበጽሓሉ ሽዑኡ ክሳዕ እንተደኣ ተባሂሉ ክሳዕ ኣብዚ ማለት እዩ ስለዚ ኣብ መጽሓፍ ቅዱስና ንበጽሓሉ ወይ ድማኒ እንኸደሉ መንገዲ ናይ ዕብየት መግለጺ ብክሳዕ ዝብል ዝተጠቕሰ ቃል ኣሎና ከነንብቦም ኢና ካልኣይ እናወሰኽካ ዝብል እውን ኣብ መጽሓፍ ቅዱስና ንረክብ ኢና ብዛዕባ ምውሳኽ እንተዳርኢና ብኩሉ ዳይሜንሽን ወይ ድማ ብኩሉ ጽላታትና ህይወት ክኸውን ይኽእል እዩ ኣብ ህይወት ኣብዛ ምድሪ ሰብ ክነብር እንከሎ እንታይ እንዳገበረ እዩ ድኸይድ እንተዳኢልና ብኩሉ ነገራት እናወሰኸ እዩ ዝኸይድ እሱ ከዓ ጥዑይ ዝኾነ ሰብ እንተደኣ ኮይኑ ኩሉ ግዜ እንታይ ኣለዎ እንተዳኢልና ናይ ምውሳኽ ባህር ኣለዎ ብኩሉ ነገራት ማለት ምናልባሽ ፊዚካሊ በቲ ናይ ሕጊ ተፈጥሮ ዘንበሮ ገለ ሊሚት ኣሎና ሓቀይ ኣብ ገለ ግዜ ምስ በጻሕናሲ ደይንውስኸሉ ሊሚት ኣሎ ሓቀይ ቁመት ዝበሃል ምናልባሽ ግጅፊ ክንውስኽ ንኽእል ኢና ቁመት ግን ኣብ ገለ እዋን ምስ በጻሕና ኣብ ገለ ክሊ ዕድመ ምስ በጻሕና ኣይንውስኽን ኢና ምሽ ሓቀይ ስጋዕ ክሊ ገለ ዕድመ ግን እንታይ ሰብ ይገብር እንተዳኢልና ናይ ምውሳኽ ባህር ኣለዎ ካብኡ ንኔው ዝውስኽ እንተደኣ ኮይኑ ግን ክልተ ነገራት ጥራይ ዝውስኽ እዮም ዝብሎ እንታይ ዝውስኽ ጽፍሪ ሃገር ሰላም ዳይ ማለት ይመስልኩ ሰብ ይውስኽ ብኩሉ ነገራት ኣብ ሶሻል ይውስኽ ሓቀይ ምስ ከባቢኡ ዝተተሓሓዘ ክኸውን ይኽእል እዩ ምዝገሾ ወይ ድማ ቦታ ምዝቀየሮ ክኸውን ይኽእል እዩ ወይ ድማ ምስ ዝቐርቦም ሰባት ክኸውን ይኽእል እዩ ወይ ድማ ምስ ገለ ዝወስዶ ምሁሮታት ክኸውን ይኽእል እዩ ኩሉ ግዜ ሰብ እንታይ ኣለዎ እንተዳኢልና ናይ ምልዋጥ ባህር ኣለዎ ወይ ድማ ናይ ምውሳኽ ባህር ኣለዎ ማለት ምክንያቱ ምውሳኽ እንታይ እንተዳኢልና መስርሕ ናይ ህይወት ስለ ዝኾነ እዚ ሕጂ ኩሉ ጽላታት ናይ ህይወት ከነእትዎ ንኽእል ኢና ማለት እዩ ስለዚ ሐዋርያ ጳውሎስ ክዛረብ ከሎ ንመንሽሙ እንታይ ኢልዎ ንጢሞቴዎስ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥሲ ብምልኣት ነዚ ነገራት ዝርእስኻ እንታይ ግበር ኢሉ ወፊ ግን እንታይ ኣለዎ እንተዳኢልና እናወሰኽካ ዝብል ነገራት ግን ኣለዎ ክርስትና ኩሉ ግዜ እንታይ እንተዳኢልና ናይ ምውሳኽ ባህሪ እዩ ኣብ ናይ ምውሳኽ ነገራት ምውሳኽ እንተዳኣ ድይሃልዩ ክልተ ኦፕሽንስ ኣሎ ወይ ድማ ክልተ ዕድል ኣሎ ማለት ወይ ምውሳኽ ኣሎ ምውሳኽ እንተዳኣ ድይሃልዩ ከዓኒ ንድሕሪት ንምምላስ ዕድል ዝህበካ ጠጠው ምባል ኣሎ ክደግመልኩም ምውሳኽ እንተዳኣ ድይሃልዩ ኮይኑ ንቁሩብ ዕድል ክሳዕ ትረክብ ምንቃሕ ክሳዕ ትረክብ ብልጭታ ክሳዕ ትረክብ ንቅድሚት ከሰጉመካ ዝኽእል ውሳኔታት ክሳዕ ትወስድ ንገለ ዕድል ዝህበካ ጠጠው ናይ ምባል ዕድል ኣሎ
بدحريو نتعدلت انت دادي تتقيم كالو ግን ድሕሪት ናይ ምምላስ ዕድል ጥራይ እዩ እቲ ናይ ድሕሪት ናይ ምምላስ ዕድል ኩሉ ግዜ ከምቲ ዝጀመርካዮ ዘምቕጻል እንተ ዳዲ ሃልዩ ዝርአ ነገራት ስለዚ ሐዋርያ ጳውሎስ ንጢሞቴዎስ ክዛረቦ ከሎም በአር አገልጋሊ he was a pastor ብዙሓት ናይ መጽሐፍ ቅዱስ መምሃራን ክነግሩና ቆለው ኣብ ንኡስ ዕድሚኡ ሓላፍነት ተሰኪሙ ቤተክርስቲያን ዝመርሕ ዝነበረ በጽሒዩ ስለዚ ሐዋርያ ጳውሎስ እንተ ዳ ናይ ቤተክርስቲያን ሓላፍነት ሂብዎ ማሃ ቤተክርስቲያን እንተ ዳ ዝመርሕ ነይሩ ሁሉ ስርዓታት ከዝገብር እንተ ዳ ነይሩ ሽማግለታት ከይተረፈ ክሳዕ ምሻም ሓላፍነት እንተ ዳ ሂብዎ ከም መተካታ ወይ ድማ ከም ወኪል ናይ ጳውሎስ ሙሉእ ብሙሉእ ኣሚኑሉ ኣብ ሓደ ማሕበር እንተ ዳ የስታገርዎ ማዕረኽ እንደይ መንፈሳዊ ምርዳእ ከም ዝነበሮ በጽሕና ከም ዝነበሮ በዚ ነገራት እዚ ንጢሞቴዎስ ክንርድኦ ንኽእል ኢና ግን ሐዋርያ ጳውሎስ ክዛረብ ከሎ ወስኽ ይዱሎ ዳዕራይ ክንደይ ሙሳኽ ገና እዩ ማለት እዩ እና ወስኽካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥ ድብል ነገራቱን ኣሎና ስለዚ ዞም ቃላት እዚኦም ወይ ድማ ዞም ሓሳባት እዚኦም ሕጂ ክሳዕ ዝብልን እና ወስኽካ ዝብልን በበይኑ ዓይነት ቃላት እዮም ተጠቂሞም ደለው ንበይኑ መዓላ ድማ ዝወዓሉ ነገራት እዮም ግን መንፈሳዊ ሓሳባቶም ክንሪኦ ከለና ግን ብዛዕባ እንታይ እዮም ዝዛረቡ እንተዳኢልና ብዛዕባ spiritual maturity ወይ ድማ ብዛዕባ መንፈሳዊ ብጽሕና ወይ ድማ ብዛዕባ ዕብየት እዮም ዝዛረቡ ካልእ እጎይ ኣለኹ ድብል እዚ ሕጂ ኣብ ክንሪኦ ዝጸናሕና ተቀዳማይ ንብዙሓት ብዛዕባ ካልኣይ ኣካል እዩ ዝዛረብ ካልኣይ ዝረኣናዮ እና ወሰኽካ ድብል ከኣኒ ብዛዕባ ሓደ ግን ካልኣይ ኣካል እዩ ዝዛረብ ኣብዚ ሕጂ ዝዛረቦ ደሎ ሐዋርያ ጳውሎስ ከኣኒ ብዛዕባ ቀዳማይ ኣካል ወይ ድማ ብዛዕባ ገዛ ርእሱ ክዛረብ ከሎ ከዓ እጎይ ኣለኹ ዝብል ነገራት እውን ተጠቂሙሉ ሐዋርያ ጳውሎስ ናፍቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ እንታይ እናገበርኩ እናተመጣጠርኩ እንታይ ገብራለሁ እጎይ ኣለኹ ዝብል ነገራት እውን ኣሎ ምሽ ሓቀይ መጽሐፍ ቅዱስ ክነግረና ከሎ ኣብ ዕብራውያን ዲኹም ኢልዎ ደሎ ብክንዲዚ ዝኣክል ደበና ምስክር ተኸቢብና ከለና በአር ነቲ ዝኸብደናን ዝጠብቀናን ሓጢአት እንታይ ንግበር እዩ ነርሕቕ በታ ኣብ ቅድሜና ተሓንፂፁልና ዘሎ መቀዳደመ ከዓ ብትዕግስቲ እንታይ ንግበር እዩ ድብል ንጉየ ስለዚ ምጉያይ እንተ ደኣ ደድልዮ ኮይኑ ወይ ድማ ምኻድ ደድልዮ እንተ ደኣ ኮይኑ እንታይ ኣሎ እንተ ደኣ ኢልና እምበኣር ክትበፅሖ ዘለካ ነገራት ኣሎ መንገዲ ኣሎ ማለት እዩ መንፈሳውነት መንገዲ እዩ ንዕኡ ከብፅሓካ ዝኽእል ማተርያል መሳለጥያን መሳርሕን ግን ኣሎ ንዕኡ ብግቡእ እንተ ደኣ ተጠቂምካሉ እቲ ናይ ኣጠቓቕማ ውህደት ብመጽሓፍ ቅዱስ መሰረት ምስ ኩሉ ሓፈሻዊ ትሕዝቶ ናይ መጽሓፍ ቅዱስ ክንሪኦም ከለና እንታይ ማለት ምዃኑ ጽቡቕ ገይሩ እንተ ደኣ ተረዲእና ኢና በገባብ ክንጥቀመሉ ንኽእል እሞ ተጠቀምቲ ናይቲ በገባብ ዝተጠቀምናሉ ነገራት ከዓ ክንከውን ንኽእል ሃገር ሰላም በገባብ እንተ ደኣ ተጠቂምናሉ ታጠቓቕማ ከዓ እቲ ሜተድ ከመይ ምዃኑ እንተ ደኣ ፈሊጥና ሓደ ግዜ ብዛዕባ ቃል እግዚኣብሔር ክንዛረብ ከለና ምናልባሽ ቀዲመ ኣትዮ ከይከውን ግን ዳሕራይ ተመሊሰ ክዛረበሉ እየ ስለዚ ፈለጥካ ጽሑፋት ብዙሕ ክስታይ ስለ ዝገበርካ ማለት ንሱ ሓደ መንፈሳዊ ዕብየት እዩ ማለት ኣይኮነን ንሱ ግን መንገዲ እዩ ምስኡ ደድልዮ ውህደት ኣለዎ ናብ ምንታይ ዘብፅሓካ እንተ ደኣ ኢልና ናብቲ መንፈሳዊ ዕብየት ዘብፅሓካ ምክንያቱ ምልክታት መንፈሳዊ ዕብየት ካልኦት ስለ ዝኾኑ ጊዜ ንባዕሉ ሓደ ባእታ ዳ እዩ እምበር ጊዜ ንባዕሉ እንታይ ኣይኮነ እንተ ደኣ ኢልና ሓደ መለክዒ ወይ ድማ ቀንዲ ባእታ ናይ መንፈሳዊ ዕብየት ኣይኮነን which means ጊዜ እንተ ደኣ ርኢናዮ መጽሓፍ ቅዱስ ክነገረና ከሎ it's an opportunity okay እንታይ ድብለና ተሓንቲ መዓልቲ ነታ ሓንቲ መዓልቲ ትዛንያ ተሓንቲ ለይቲ ከዓ ነታ ሓንቲ ለይቲ ፍልጠት ተሕልፈላ ትማልን ሎሚ ንጽባሕ ጽባሕ ንድሕሪ ጽባሕ ማለት እኮ ሓቀይ ምሽ ኩሉ ኣብ ጊዜ እዩ ዝግበር ኣብ ጊዜ እንተ ደኣ ኤግዚስት ኮይንካ እቲ ጊዜ ከዓ ዕድል እንተ ደኣ ተዋሂብካ እቲ ጊዜ ንሓደ ነገራት ክስጉመሉ it's an opportunity ዕድል እዩ ሓቀይ ምሽ እቲ ጊዜ በገባብ እንተ ደኣ ተጠቂምካሉ ግን ጊዜ ኣብ ካልኦት ጽላታት ናይ ህይወት ተጠቂምካሉ ክትከውን ትኽእል ኢኻ ኣብዚ ንዛረበሉ ዘለና ፓርት ግን ተጠቀምካሉ ክትከውን ትኽእል ኢኻ ኣብ ካልኦት ጽላታት ናይ ህይወት ዕውት ክትከውን ትኽእል ኢኻ ግዜኻ ስለ ዝተጠቀምካሉ ኣብዚ ንዛረበሉ ዘለና ግን ዕውት ከይትኸውን ትኽእል ኢኻ
ግን ጊዜ it is an access ባይታይ ምክንያቱ ጊዜ ድበሃል ነገራት እንተ ዳደይ ተዋሂብካ አፍታ ጊዜ ቲያ ድማ እንተ ዳ ኤግዚስት ተዳደይ ኮይንካ ወይ ድማ አፍታ ጊዜ ቲያ ዕድል ናይ ምንባር እንተ ዳደይ ተዋሂብካ ኦሬዲ ድሕሪኡ ኣይትሕተትኒ ኢኻ ምክንያቱ እንታይ ጌርካ ስለ ዘለኻ ምንባር አቋሪጽካ ስለ ዘለኻ ምንባር ደቋረጸ ታናይ መወዳእታ ናይ ዕቤቱ ብሁሉ ጽላታት ናይ ህይወት ናይ መወዳእታ አፍታ ምንባር ዘቋራጽ ካላ ነገራት ኩሉ እንታይ ገብር ተዳይልና ይውዳእ ብድሕሪኡ ትዝክሮ ነገራት የለን ብድሕሪኡ ድሕተተካ ጠለባት የለን ብድሕሪኡ ሓላፍነት ድባል የለን ጊዜ እንተ ዳ ተዋሂብካ ግን አፍቲ ጊዜ ግን ክትጥቀመሉ ነቲ ጊዜ ተጠቂምካ ድማኒ ክትኮኖ ዝግባእካ ነገራት ግን ጊዜ ባዕሉ ሓደ ዕድል እዩ ሓደ ህያብ እዩ على ጊዜ ኣብዚ ናይ ወጋሕታ ጸሎትና ከምኡ ንበሃል ኢና ምሽሓቂ ሳማዕ ካብቲ ነመስግነሉ እዋን ንግሆ ቀዳማይ እብረ ቀዳማይ ሰዓት ዘሎ ካብ ሰዓት 5 እስከ ሰዓት 6 ናይ ምስጋና እዋን ክንጽልይ ኮለና እንታይ ኢና ንብል ተዳይልና ዛማዓልቲ እዚኣ ስለ ዝሃብካና ኣምላኽ መስግነካ ኣለኹ ስለምንታይ ንቅድሚት ክስጉመላ ዝኽእል ዕድል ብዛዕባ ገዛእ ርእሰይ ክሓስበሉ ዝኽእል ዕድል ክምለሰሉ ዘለኒ ነገራት ንክምለሰሉ ዝህበኒ ዕድል ስለ ዝኾነ ድሕሪ ሞት ግን እንታይ እንተዳይልና ወይ ድማ ድሕሪ ጉዕዞ ምብቃዕ ግን ተወዲ ሓደ ጊዜ ነጊሮኩም ነይረ ኾነ ተዳደጊመያ ዳን ነቶም ዘይነበርኩም ቅድሚ ሕጂ ትኾነ ሃገር ሰላም ከደግማ ስለ ዝደለኹ ሓደ ጊዜ ስኻትኩም ከምኡ ኢኮንኩም ግን ሓደ ጊዜ መሰነይታ ገለ ሓሳባት ንመስሓቅ ዝኸውን ግን ቁም ነገር ዘለዎ ነገራት መዘከርታ ይኸውን ገለ ሰባት ግን መዘከርታ ነቲ ትምህርቲ ደይኮነ ነቲ ትምህርቲ ብሙሉእ ረሲዑ ነታ መስሓቅ ጥራሕ ሒዙ ዝወፀ ታይ ተባሂሉ እንድሕር ኢልካሲ ነታ መስሓቅ ጥራሕ ዝዝክር ግን ኣሎ ስኻትኩም ከምኡ ኢኮንኩም ሃገር ሰላም ይምሽ ናይ ዕዳጋ ወረ ዝኾነሲ ሓሊፍዎ ዳሕራይ ሽዑ ነዊሕ እኮ ተበላሊዑ ናይ ዕዳጋ ወረ ኮይኑ ናይ ዕዳጋ ወረ ይርዳእና ይኹሉ ሰሚዕዎ ማለት እዩ ዳሕራይ መፅያ ክትነግሮ ኮላሲ ኣይፈለጠን ማስ ኮይኑ ገለ መለ ኢልዋ ማለት እዩ ዳሕራይ ሽዑ ሳኻ ታይላቶ ደይቶም ድሞቱ ዳኣዚ ዳሓልፎም ደሎም በርታይ ዶ ካልእ ሓሊፍዎም ኢላቶ ማለት ድሕሪ ጉዕዞ እንድሕር ኣቋሪፅካሲ እንታይ ይግበር ኣለዎሲ እንታይ ኣይትገብርኒ ኢኻ ኣይትፈልጥኒ ኢኻ ማለት እዩ ሞት ንኩሉ ነገራት እዩ ደቋርፅ ማለት ተወዲኡ ስለ ዝኾነ حق هاجر سلام ስለዚህ ጊዜ ዕድል እዩ ማለት አና ኦፖርቹኒቲ ንኩሉ ነገራት ክትጥቀመሉ ትኽእል መጽሐፍ ቅዱስ ክዛረበና ከሎ ቆም ኢልና ኣሎ ኣብ መክብብ ሳልሳይ ምዕራፍ ምሽ ሓቂ ኩሉ ኣምንታይ እዩ ዝግበር ኢሉ ኣብ ጊዜ ቀሊል ነገራት ኣይኮነ ሎም መዓልቲ እኮ ኣምላኽ ረዲኡና ዕድል ሂቡና ጊዜ ረኺብና ኮፍ ኢልና ዕድል ስለ ዝረኸብኩ ያነ ድዛረብ ደለኹ እምበር ካልኦት ሓዋተይ ክዛረቡ ከለዉ ኣነ ኣሜዚንግ ሰምዖ ከለኹ ብጣዕሚ በቃ ድድነቕ ማለት እዩ ኣምላኽ ምስክረ ይኽነግረኩ ዕድለይ ስለ ጊዜይ ስለ ዝኾነ መዓልተይ ስለ ዝኾነ ተራይ ስለ ዝበፅሓትኒ እየ ድዛረብ ደለኹ ግን እዛ ዕድል እዚኣ ክንዛረብ ከለናሲ ወይ ድማ ንሓድሕድና ክንመሃሃድ ከለናሲ ሓንቲ ንሎም መዓልቲ ንሂወትና እትኸውን ነገራት ግን ንወስድ ኣለና ምክንያቱ እዛ ጊዜ እዚኣ ስለ ዝተዋሃበትና እዛ ጊዜ እዚኣ ናትና ድያ እንታይ ዶ ጌርና ኢና ኣብዛ መዓልቲ እዚኣ ንኽንህሉ ዝተዋሳእናዮ ተዋስኦ ኣሎ ድዩ ዘበርከትናዮ ኣበርክቶ ኣሎ ድዩ ወይ ድማ ገለ ነገራት ንሕና ምኽሪ ውዒልና ዲና ኣይወዓልናን ኣምላኽ ዕድል ሂቡና ማለት ኣምላኽ ዕድል ክህበና እንከሎ ግን ነቲ ዕድል ግን ተጠቀምቲ ክንከውን ክንክእና ኣለና ምክንያቱ ሎሚ ንፅባሕ ንድሕር ፅባሕ እንተደኣ ፍልጠት ናይ ምሕላፍ ተኽእሎ ሃልይዋ ፍልጠት ጥራሕ እኳ በይኑ ኣኻል ተደይኮነ ግን ፍልጠት ሓደ ባእታ እዩ ስለዚህ እምበኣር ሐዋርያ ጳውሎስ እንታይ ኢሉ እንተደኣ ኢልና እጎይ ኣለኹ ኢሉ ተን ጥቕስታት ከነንብበን ኢና ተን ሓሳባት ትዛረብ ስለ ዝደለኹ ካልእ ድማ እናፈረኹም ዝብል ሓሳባት እውን ኣሎ ሓቂ ምሽ እንታይ እናገበርኩም እናፈረኹም ፍረ መቸም ኣዝዩ ኣገዳሲ ፍረ እቲ ዕብየት ብኣገላልፃ ናይ ገረብን ወይ ድማ ናይ ፍረ ዝህቡ ኣግራባትን ክጥቀምን ከሎ ዝጥቀመሉ ሓሳባት ስለ ዝኾነ እምበር እቲ ትርጉሙ ወይ ድማ መንፈሳዊ ሓሳባቱ እንታይ እንተደኣ ኢልና ብዛዕባ ዕብየት መቸም መጽሐፍ ቅዱስ ብምሳላዊ ኣዘራርባ ብዙሕ ተዛሪቡ ስለ ዘሎ ንሰባት ንማሕበር ንእስራኤል ክዛረቡ ከሎ ብገረብ
ወይ ድማ ብኻልኦት ዓይነት ኣግራብ ተጠቂሙሎ ብወይኒ ተዘሪቡላ ኣሎ ሓቂ ምሽ እዚ ነገራት እዚ ክዛረብ እንከሎ ሕጂ መጽሓፍ ቅዱስ ርዱ እዩ ብዛዕባ እንታይ ይዛረብ ከም ዘሎ ሓደ ግዜ ሐዋርያ ጳውሎስ ብዛዕባ ዓየይቲ ክዛረብ እንከሎ መሰረቱ ኣምላኽ ብዛዕባ ብዑርዲ ይዛረብ ደሎ ኢሉ ዓያይ ክስታይ ታይዳ ብዛዕባ ሰባት ይዛረብ ደሎ ማለት እዩ ስለዚ ኣብ መጽሓፍ ቅዱስና ነዚ ርዳኣት ይኹም ክስታይ ይኾነኩም ኢለ ይኮንኩም ግን ኣብ መጽሓፍ ቅዱስና ምስ ምፍራይ ዝተተሓሓዘ ነገራት እንታይ ትርጉም ተዳኢልና ምስ ዕቤት ዝተተሓሓዘ ድጽበዮ ነገራት ዲማንድ ሓደ ኣካል ኣብትናቱ ነገራት እንታይ ምስ ገበረካ ተዳኢልና ምስ ቆፀረካ መትዓይቱ ምስ ገበረካ ንዕኡ ከተማልኦ ወይ ድማ ንዕኡ ብቑዑ ኮንካ ክትርከብ ክትክእል ኣለካ መጽሓፍ ቅዱስ ምሽ ከም ኢልና ኣሎ ኤፌሶን 4 ምዕራፍ ክዛረብ ከሎ ነቲ ዝተጸዋዕኹምሉ ጽዋዕ ብቕዓት ኮይንኩም ምእንቲ ክትመላለሱ ኢሉ ዓቂምሽ ተጸዋዕናዮ ጽዋዕ ኣሎ ግን ብቕዓት ከ እንታይ የድሊ ተዳኢልና ከኣኒ ሓደ ኳሊፊኬሽን ወይ ድማ ሓደ ክራይቴሪያ ወይ ድማ ሓደ ጠለብ ከነማልኦ ዘለና ነገራት እዩ ማለት ስለዚ እግዚአብሔር ክዛረብ እንከሎ ኣብ ትንቢት ኢሳያስ ብዛዕባ ወይኒ ከምኡ ኢሉ ተዛሪቡሎ ምሽ ሓቂ ኣነ ኢሉ ዝገርመኒ ነገራት ዘቢብ ከተፍሪ እናተጸበኹ ዋሲ ስለምንታይ እንታይ ዝገበረት ኢሉ መጺጽ ዘፍረየት እዩ ሽዑ ክዛረብ እንከለኹም ምጉት ከሎ ኢሉ ንዑ ኣነ ኣብ ኣተኽልቲ ወይነይ ዝገብሮ ክነግረኩም እየ ንቐጽርታታ እንታይ ክገብሮ ከፍርሶ እየ ምክንያቱ ትድገበሮ ነገራት ብምልኡ ኣብኡ ዘርዚርዎ ኣሎ መሐምተሊ ድበሃል ነገራት ቀጽሪ ድበሃል ኣማና ኣውፅዩ ገለመለ ኩሉ ክግበር ዝግብኦ ዘበለ ነገራት ብምልኡሲ ገይሩላ እዩ ናታ ሓላፍነት ናታ ግደ ከዓ ነይሩ ማለት እዩ እንታይ እንተዳኢልና በገባብ ዓብያ ፍረ ክትህብ ትፅቢት ነይሩ ናይቲ ዋናኣ ማለት ንሳ ግና ኣብ ክንዲ ዘቢብ እንታይ ኣፍርያ እንተዳኢልና ግን መጺጽ ኣፍርያ ቆያ እቲ ፍሪኣ ግን እንታይ ነይሩ እንተዳኢልና መጺጽ ንዋና ባህ ዘይብል ነቲ ዋና ኣታኽልቲሲ እንታይ ዘይገብር ባህ ዘይብል ፍረያ መጽሓፍ ቅዱስ ክዛረበና ከሎ ከምኡ ኢሉ ሓቂ ምሽ መዝሙር ዳዊት ቀዳማይ ምዕራፍ እንተዳሪእና ከምኡ ኢሉ ምሽ ሓቂ ንሳ ከምታ ብዛዕታ ገረብ ክዛረብ ከሎ ማለት እዩ ትኡ ድዛረቦት ዓውደ ንባብ ብዛዕባ እዚ ሕጂ ንብሎ ዘለና መሳለጥያ ወይ ድማ መሳርሒ ብዛዕባ ቃል ኣምላኽ ይዛረብ ክዛረብ ከሎ ግን እንታይ ኢሉት ናይ መወዳእታ ውፅኢት ክዛረብ ከሎ ወይ ድማ ናይ መወዳእታ ብምኽንያት እቲ ቃል ዝኸውን ኩነት ክዛረብ ከሎ ግን እንታይ ኢሉ ተዛሪቡ ተዳኢልና ንሳ ከምታ ፍሪኣ በብግዚያ እትህብ ኣብ ወሰን ወሓይዝ ማይካ እተተኽለት ቆጽላ ከዓ እንታይ ዘይገብር ዘይረግፍ ኦም ይኸውን ሓቂ ምሽ ሕጂ እቲ ዋና ድደልዮ ነገራት እዩ ማለት ጠለብ እዩ ማለት ኣምላኽ ከምኡ እዩ ድደልየና ማለት ስለዚኦም ንሕጂ ክኾነና ዝዛረቦም ዘለኹ ነገራት እዮም ግን ብዛዕባ ምዕባይ ኢልና ክንዛረብ እንከለና ካልኦት ሓሳባት መጽሓፍ ቅዱስ ዘለዉ ክንጥቀም እውን ንኽእል ኢና ኣብ ካልእ ግዜ ከዓ ብኻልእ ምናልባሽ ንጥቀመሉ ንኽእል ኢና ነተን ጽሑፋት ከንብብ ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበጽሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙልኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት ገሊኦም ነቢያት ገሊኦም ወንጌላውያን ገሊኦም ጓሶትን መምሃራን ክኾኑ ኣብ ክሳዕ እንበጽሕ እዚ ኣጸቢቕካ ሓሰብ እና ወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ብምሉእ ርእስኻ እንታይ ግበር ወፊ ቀዳማይ ጢሞቴዎስ 4:15 ኣነ ነቲ ንዕኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቅድሚት ደፍእ ኣለኹ እምበር ቅድሚ ሕጂ ከም ዝረኸብኮ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋቴ ኣነ ብርእሰይ ከም ዝረኸብኮ ኣይመስለንን ኣሎ ሓደ ነገር ዳ ኣሎ ኣብ ድሕረይ ዘሎ እናረሳዕኹ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጾፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ ፊልጵ 4 ካብ 12-14 ብዛዕባ መንፈሳዊ ዕብየት ኢልና ክንሓስብ እንከለና ገለገለ ሓሳባት ክነግረኩም ሞ ዳሕራይ ሽዑ ናብቲ ቀንዲ መልእኽተይ ከኣቱ
መንፈሳዊ ዕቤት ቀጻሊ መንፈሳዊ ዕቤት እና ቀጸለ ዝኸይድ ስለ ዝኾነ እዚ ዘለኻዮ ኩነት ወይ ድማ ዘለናዮ ኩነት ብጽሕና ኣይኮነን ማለት ኣይኮነን ባይዘወይ ብዛዕባ መንፈሳዊ ዕቤት ክንዛረብ ኮለና ኩሉ ግዜ ሩዳኣት ክንኮነሉ ዝግባአና ነገራት መንፈሳዊ ዕቤት እና ወሰኸ ይኸይድ ስለ ዝኾነ ክንውስኽ ክንክእላለና አይና ንዛረብ ደለና እምበር ብዛዕባ ሕጂ ብዛዕባ መንፈሳዊ ዕቤት ኣብዛ ሰዓት እዚኣ ክንመሃር ከለና ገለ ነገራት ከምዘ የሎ from scratch ወይ ድማ ወላ ሓንቲ ነገራት ከምዘ የለ ኣይኮንና ንዛረብ ደለና ኖ ምናልባሽ ዝተኸይደ መንገዲ ዝተኸይደ ርሕቀት ኣምነ ንሕድሕድና ብመለክዒ እቲ ፍረ ድበሃል ነገራት ወይ ድማ ብመለክዒ እቲ መምዘኒ ናይ መንፈሳዊ ዕቤት ድበሃል ርሕቀትና በበይኑ ክኸውን ይኽእል ግና ዝኸድናዮ መንገዲ ዝበፅሓናዮ ብፅሕና ግን ኣሎ እዩ ኳዳኣ ካልእ ነገራት ሕደጉ ኣነ ኩሉ ሻዕ ስለ ዝግረም ማለት እዩ ምሽ ሓቂ ከምኡ ክብል ከሎ ከዓ ፖዘቲቭ ተረድኡን ሕራይ ኣነ መንእስያትና መዘምራንና ኣብዚ ክሪኦም ከለኹ ተረዲኹም ኣለኹም መንእስያት ኣበይ ይውዕሉ መንእስያት እንታይ ይገብሩ ኣብዚ ቀዳማይ ዓለም ኩላትና ንፈልጥ ኢና ማለት ኣብ ቤት ኣምላኽ ሃልዮምሲ ኪንዮ ቤት ኣምላኽ ምህላው ሰጊሮም ግን ከገልግሉ ምኽኣሎም እንታይ እንተደኣይልና ሓደ መርኣያ መንፈሳዊ ብፅሕና ኩላኻትኩም ኣብዚ ግዜ እዚ ክትገብርዎ ትኽእሉ ነገራት ስለዚ የለኮ ይኮነን ብዙሕ ክትገብሩ ምኽኣልኩም እዛ ዓዲ ዝሞሃ ናይ ስራሕ ዓዲ ስለ ዝኾነ ግዜ ብገንዘብ ስለ ዝቁፀር ካልእ ነገራት እኳ ትኩሉ ዝገብሮ ነገራት ማኪናኹም ኣልዒልኩም ኦቨር ክሰርዑ ትኽእሉ ግና ፍቅሪ ኣምላኽ ስለ ዘለኩም ንመጽሓፍ ቅዱስ ስለ ዝተረዳእኹምሞ ቃል እግዚኣብሔር ስለ ትፈልጡን ትፈርሑን ግና ኣብዛ ሰዓት እዚኣ ኮፊልኩም ትመሃሩ ኣለኹም እዚ እኮ ሓደ መንፈሳዊ ብፅሕና ንድሕሪት ኣብ ዝሓለፍኩምሉ ጉዕዞ ናይ ክርስትና ገሌኻትኩም ትምልስ ኢልኩም ክትርእይዎ ከለኹም ብምኽንያት እምነትኩም ካብቲ መጀመርታ ዝበሃል ባእታ ናይ ስድራ ቤት ካብኡ ኣትሒዙ ስጋዕቲ ካልእ ነገራት ዘሕለፍኩምሞ ስደትን መከራን ትፈልጡ ኢኹም ዝኸፈልኩምሞ ዋጋ ትፈልጡ ኢኹም እሱኮ ምልክት ሓደ መንፈሳዊ ብፅሕና ንዓኹም ከርባሓኩም ብዝኽእል መንገዲ ንሓጢኣት ተሓቲትኩም ግና ከምስ ሓጢኣት ምትንኻፋት ስለ ዘለዎ ንሓጢኣት እምቢ ዝበልኩም ሰባት ኣብ ዝተፈላለዩ ነገራት ንገዛ እርስኩም ትፈልጡ ኢኹም እዚ እኮ ሓደ ምልክት መንፈሳዊ ብፅሕና ግና ንዛረቦ ዘለና መንፈሳዊ ብፅሕና መንፈሳዊ ዕቤት ቀጻሊ እዩ ዳይና ንብል ደለና እምበር ዋላ ሓንቲ ነገራት ከምዘይ ተጀመረን ከምዘይ ተኸይደን ፍሮም ስክራች ኣይኮንና ንዛረብ ዘለና ሃገር ሰላም ኣዝኹም እኳ ብፅሓት ዝኸድናዮ መንገዲ ዝኸድናዮ ርሕቀት ናይ ብፅሕና ግን ክፈላለ ይኽእል ደምፃኸ ዋነ ኤግዛምፕል እንተዳርኢና እምበር ሐዋርያ ጳውሎስ ኒጢሞቴዎስ ኣሚኑ ማሕበር ክመርሕ ማሕበር ክመርሕ ጥራሕ ደይኮነ ከኣኒ ንማሕበር ዝመርሑ ከይተረፈ ክሸይም ልክዕ ከም ጳውሎስ ኮይኑ ሓዲግዎ ካብ ከደ ኒጢሞቴዎስ እንታይ ዓይነት መንፈሳዊ ብፅሕና ነይርዎ ርዱ እዩ ብዙሕ ምኽርታትን ምዕዶታትን የድልዮ ብዝተጋጥሞ ዝነበረ ነገራት ጳውሎስ ከም መንፈሳዊ ኣቦ ብዙሕ ነገራት ኣብ ዘንክልተ መልእኽታቱ ሚዒድዎን መኺርዎን ኣሉ ሓቂ ምኽንያቱ ንሱ እንታይ እንተደኣይልና ደጋፊ ናይ ዕቤት ስለ ዝኾነ ማለት ግና ሐዋርያ ጳውሎስ ክዛረቦ ከሎ ነዚ ነገራት እዚ እንታይ ግበር ኢልዎ ብምልኣት ርእስኻ ወፊ ስለምንታይ እናወሰኽካ ትኸይድ ከም ዘለኻ መታን ክፍለጥ ካብ ሎሚ ፅባሕ ካብ ፅባሕ ድሕሪ ፅባሕ እኹል ድበሃል ነገራት የለን ኣብ ዳሕራይ ክንሪኦ ኢና መንፈሳዊ ብፅሕና መለክዑ ግን መንፈሳዊ ብፅሕና ሕጂ ክንዛረብ ከለና ኣደ ቸርች ካብ ባይታ ወላ ሓንቲ ነገራት ካብ ዘይተጀመረ ይኮንና ንዛረብ ዘለና ኳዳ ብዙሕ ብሉፅ ነገራት ኣለኩ ምርኣያ ናይ መንእስያትና ንምልክት የድዛረብ ዘለኹ እምበር ኩሉ ተሓለፎ መንገዲ ኣለዎ ንጎይታ ኢሉ ዝኸፈሎ ዋጋ ኣለዎ ታሪክ ህይወታትኩም ኣብ ዓመታትኩም ዝሓለፍኩምሞ ነገራት ከም ታሪክ ማሕደራት ድበሃል ነገራት እንተትግንፀሉ ኣብቲ ዝሓለፍኩምሞ ዕለታዊ ህይወታትኩም ንጎይታ ኢልኩም ዝገበርኩምሞ ነገራት ብዙሕ ግና እንታይና ንብል ደሎና መንፈሳዊ ዕቤት ቀጻልነት ወይ ድማ ቀጻሊ ዝኸይድ ስለ ዝኾነ እዚ ዘለኻዮ ኩነት ወይ ድማ መንፈሳዊ ብፅሕናኻ ኣይዓበኻን ማለት ግን ኣይኮነን ዝተኸየደ ነገራት ኣሎ ዝተጀመረ ምጅማር ኣሎ ጎይታ ኢየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበለ ኣብ ሶምን ሓደ ግዜ ነጊረኩም ነይሩ
هذا جزء أبي هو نقولتها يسوع كريستوس كم نايب حتى ما دحني خاجر كم مستقبل كايو ناخذ كاخذ كيد كل خا كي تردأك هي كان لا تلوت أتياتي هذا جزء زقات أمني من الواش أب عامة قال ملتاتنا بيلونا كريستنا هي وتي كون خيلي هذا مزبلت أزنا وركو وحنت سبر خيبة ماله أو عالمين أنفال دحرنا ويحك أصل استراخبنا سلام تباهيلنا ماله سلام تباهيلنا يعليلنا كنفانو خلنا شعوء مچم قدم تزاربو زنبر كاقانقا خلق خون خلي باي باي كتبحال كلها بلا اجوخي برتعي قال ملي ليا مالتي مستفل علينا ندحريت نشتي سقم مسبلكوسي بمنتاي دا ياخذ برتعي ليا ግን ኦሬዲ እቱ ቋንቋ ተዋሃሂዱና مش حكيت ስለወጥና ይሄ ነገራት አሉ ማለት ሓደ ጥያታታይ ኮፋ ቢሉስ በምንታይ ባክት برتعي الكايل تتحتني መልሲ ይበል بتدل تاخذ كتسل كتبرتنا بيستاخذ كيدنا جن كي تردع كهيوت كايدا خزرار باخنا بابرخا جن يلوت برهانكم أبقدمي أمنتي سلازخنا من مللاسكم زيادة تي مأكابكم ويد ما مأكابنا أما أخل حوات سلازخنا دا أي برهاننا دا يرأينا دا لنبر نجزع رسوم حجي علم بتيحاتو دا خفات أما أخل أتيهم من تترئوا معرخن دا يوتيهم كم زلهم نجزع رسوم براهم تالي دا ترس إذا حجي بتيحاتو دا خفات عالم أين فلتونين فتيمنا أين أدين فلتوس لزيك اللي عجزي لدي زارب هذا جيزي خمس خوينكم علىهم نقرأكم زي كم زقات إمام هالو أنا بشرتكم متقولهم مزمران كريم كلهم بك أنا في تابت خريستيان سمعت أقول لا بيتعمي بك أمل أختي خوينهم يمد سمعني نيرو حجي معسيم سمعني نيروم الكات تكمل دلقة مسكت كاخوي مل أختي يوم نسخة برهان سلز اللقاء برهان دير رأيك زن أشوال عند أبكاد إنه على كل مل أختي سلز خنا أملاح فرحات سلز اللون إن دقل أملاح فرحات زلوم سلز خني إن دقل موها نخلو نجارات بمتعراق ماله ناسرعو ناس ماهرو تدربوا أخمتين يسرحن ناي تمرتن ساعات تدليوها أني نأجل قلت نأجل ملأختم برتايدا جنس خافت برهان سلزلو خاجن حدا جيزة برهان يحاوها خير رأي كاي خير ما عرف ندي تلويتو خمس زلوا ماله فرحاتو نعم لا خدلوا نجارات كنا موداتها أيكونن تخيل زلوا من قدقن علو هارا باولوس نتميتوس كم خبلو تخيل زلوا من قدي علو يتزربانا مالتي أجر سلام منفساو عبيت ناي موداتا معكني أبزا مدري زي يخبحال أيكال فزوي منفساو عبيت معكنيو ناي موداتا زي يذبل بمسارات مصحف قدس أبزا مدري يلا يا خبسرك نبسرات مال زي أنا مودعتها معك أني دبها النجارات يقول أما فساوي هو تزلوا أبغى لجيزي هو تزلوا ما أبغى لجيزي خاز دخم أبغى لجيزي خستايتري لهم حواتكم كل وقت وتسألي لهم أنت أبيت أملاخ مثل الله ونبعله قليلا هذا أنا أملاخ فرحات سلزلوا أنا أملاخ سلزلوا معكني أنت إيبات معكني بزعابة منفسها وعبيتي لنا خنزارب كل ناسي معير حراي بزعابة منفسها وعبيتي نزارب لنا باينا يتناي موداتها ملك عويد ما معكني منفسها وهوت أنت دايلنا معكني أبزا مدري يقول جنك أتصالي سلامتها أنت دايلكم كنقرأكم وغلطت نقرات بتانا إفيسون تدعى وسيدنا أنا إفيسون هارب ألوس كزارب كلن تايل مسيلكم كل التنقرات زاري كاب حبرة إمنت نافلتة ودع أملاخ كافلتة ودع أملاخ مسوي ليش تايل مسيلكم ناب أخل سب أي شعو كزارب كله تناي مودة كسع زبل جن تاي ترايلكم كسع لك ملأت بتصحنا كريستوس أوكي
تناي مودعتا معرفت بهال لك ملأت بصحنا كريستوس بمصحف قدس مسرت كنريو خلنا تا spiritual maturity ወይ ድማ መንፈሳዊ ዕቤት ኢሉ ኣብ ካልእ መወከሲ ተጠቂምላ ደሎ ነታ እኹል ሰብኣይ ትብልያ ነታ ክሳዕ ملأت بصحنا كريستوس تبل حسابات ግን እንታይ እንተ ዳይልና ሓደ ግዜ ሕጂ ንዑና መሰልና ይኹን ከይድ ኮለና ምክንያቱ ተቀንዲ ጸዋዕና ንዑ ምምሳል ስለዝኾነ መዕቀኒና መዕየሪና ክርስቶስ ስለዝኾነ ማለት ንዑና መሰልና ከይድ ኮለና አሞዳታ ግን ባይ ዲፎልት ንዑ ክንመስል ናይ ሞዳታ ግሎሪ ይባሃል ግን ባይ ዲፎልት ሽዑ ግን ብኸምኡ ማለት እታ ባይ ዲፎልት ተቀመናል ደኹ ብኸምኡ ግን ሽዑ እንታይ ክንከውኒና እንተ ዳይልና ንዑ ክንመስሊና ሽዑ ዩት ናይ ሞዳታ ብጽሕና ዝባሃል መጽሓፍ ቅዱስ ክዛረብ ኮሎ እንታይ ኢሉ رأيو ولد أملاك كنبهال أبو خميس بلا فقري هبنا كم أودمين أمس بلا أنتي كم نخون جنا أي تفلتنا لون نسو مزجلت جنا كم تعدل لو واخن رينا نعوخ من مسل دم أنتي نقبل على نايل نفلت على شو نعو مس مسلنا كبريز بهال نجارات كودا هذا جيزي سلي حوي سبوا يروز عواز تنتين وميرون شو يدودا معك أنا ناي مود عتاني كريستوس ممثال حجك كم بواقو كم بمرتسك كم بمسيات تاي نقبل على نايل ونريال لنا دحراي جنا نعو انت خنقبرينا كرينا نعو دم انت خنقبرينا كنمثلينا that's why تنافقوا ነገራት انت دا حليو هذا ملكعين اي منفساويت ممزن اي منفساو عبيت انتايو انت دايلنا كل غيزه كنافقو زغبانا كم معلتنا معلت كنافقو زغبانا بر كنبل كلنا خنحسو زغبانا بر كنبل كلنا خنقاطرو زغبانا ካልኦታ معلتاو ዘለው ዋኒናትና خرسعنا زي بلوم ነገራት انت انت دايلنا ካብዛ ምድር እዚኣ خنحلفينا كابزا مدري زي حلفنا يسوع كريستوس كنرينا زي تعب تسفانا that's why how rap أولوس كزارب كله خمسين تزاري أتوم بتحس زبلنا إذن حسب يلو تزاري انتاي كم من قبر يقوي الله نابيها بيلا يقوي الله نابتنا إلى علي تسوع عمله نابو يقوي الله ናይ መወዳእታ ፍጽምና ብጽሕና ዝባሃል ግን እግዚአብሔር መስገን አው ኢየሱስ ክርስቶስ መስራህናዮ አምላክ አዳሊልና ደሎ ክብሪ ንዑኡ ክንመስል ኢና ንቃል እግዚአብሔር ንአምኖ ዲና ንቃል እግዚአብሔር ከም ዘለዎ ንቅበሎ ዲና ቃል እግዚአብሔር ክዛረበና ከሎ ንዑኡ ክንመስል ናፍቆትና እዚ ኢየሱስ ክርስቶስ ክመጽ ኮስተና ድማ ተደይ ኮነኻ ሞት መጽሐፍ ቅዱስ ክገልጾ ከሎ عرفتي ناب كبري مستقار سلازغونه نافقتنا حقኛታት አመንት ስለዝኾነ ካብዛ ምድር እዚኣ ሓደ ግዜ በኸመይ ማዓስ ብዘይ የገድስ ካብዛ ምድር እዚኣ ግን ክንታ ክንገብሪና ክንግዕዚና አስዋይ መጽሐፍ ቅዱስ ክዛረበና ከሎም ባርታ ኢሉና ተዳይልና ኣብዚ ስጋ ዚ ኮለና ካብ ጎይታ ርሑቃቲና ምስ በለ ካብዚ ስጋ ዝግዕዝና ግና ምስ ጎይታ ክንነብር እንታይ ንገብር ኣለና ኢሉ ንናፍቅ ኣለ አምላክ ኮታዝ ናፍቆት እዚ ያሃበና أنت ويزمرتهم أولون يرون إذن إذا مدري نجارات كوداي أملاك كني مزموري قبرلنا برت عيب صحنا أملاك بركن بلن كلنا قالوا كلهم كن قبرهم زقبعنا نجاراتنا قبرنا نزح حسابات كل جيزة أكون مديت كن قبره كل جيزة خنا قاطره يقبعنا هذا جيزة كن كيدي يسوع كريستوس كم أتسي نعم نايز العالم عرفت كن كيدي نعم تعرف كل سكزار بنا خلوا بزعق وانت هيكم زبالة خنا قرأ حواتي رأي ومصحف قدس انتي كم زين فيليبي رابعي معرف وداماي دا تزارب كلخو تليفونن كستاين حيزه سلاس نبركو بملكت غير ارديكم نيره فيليبي رابعي معرف كاب 10 تخلته دلو حسابات نرايو تعاودن باب ويد ما تصحف انتي كم زبل فيليبي كبر الأملاك يكون ماشي
ፊልጵ ሳልሳይ ምዕራፍ ማለት እዩ ብዙኾነ ኮይኑ ናብ ትንሣኤ ሙታን እንተኣርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሣኤኡን ንሕብረት መከራኡን ምእንቲ ክፈልጥ እቲ ዓውደ ንባብ ንርአዮ ንኹሉ ከም ወፅዓ ይቆፅሮ ኣለኹ ኣነ ነቲ ንዕኡ ረአዩ ሕጂ ክኸውን ብክርስቶስ ኢየሱስ እተረኸብኩ ምእንቲ እንታይ ክገብሮ ረኽቦ ንቅድሚት ደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋቴ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ ሓደ ነገር ዳ ኣሎኒ ኣብ ድሕረይ ዘሎና ረሳዕኹ ነታ ኣብ ቅድመይ ዘሎና ተመጣጠርኩ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብኢየሱስ ክርስቶስ ጎይ ኣለኹ ምስ በለ ሽዑ ከምዚ ኢሉ ፍጹማት እምበኣርሲ ፍጹማት ዘበልና ኩልና እንታይ ንግበር እዚ ንሕሰብ ምውሳኽ ንሕሰብ ምኻድ ንሕሰብ ንቅድሚት ምኻድ ንሕሰብ ኩሉ ግዜ ነቋጽሮ መዓልቲ ኣድቫንቴጅ ዕድል እዩ ነዚ መዓልቲ እዚ ብምጥቃም ግን ምስጓም ድበሃል ነገራት ምቕጻል ድበሃል ነገራት ምዕባይ ድበሃል ነገራት እዚ ግን እንታይ ንግበር ንሕሰብ ምጉያይ ንቅድሚት ድበሃል ነገራት ግን ንሕሰብ ሽዑ እንታይ ኢሉ መሲሉኩ ብገለ ነገር ሓሳብኩም ንበይኑ እንተኾይኑ ድማ ንዕኡውን ኣምላኽ ክገልጸልኩም እዚ ጥራይ በቲ ዝበጻሕናዮ መጠን بحد من قد نملالس مس ولا شو انتايل اهواته ناي مسلو كمتي ارأي زغناكم ابتم كومو إلهم زملالسو انتاي غبروا اسبلو كمتي بزعبهم بزح ساعه زبلكم حجون ان بخيخو بلالخو بزح حس صلات مسقل كريستوس كوينم ملالسيهم موداتهم كاطفاتي املاخهم كبدومي كبرتهم نبرومي حسابهم كا ناي مدري نحنا غنا هاجرنا بسمايات يا اباون مدحنينا نسو ጎይታና ኢየሱስ ክርስቶስ እንታይ እንገብራለና ንጽበ شو خمزيلو نسو بتن كله خملكلو زكالو حيلي نتخبر سقاو ምእንቲ ክንመስል ነዚ ናይ ውርደ ስጋና እንታይ ክገብሮ እዩ ክልውጦ ናይ መወዳእታ ድበሃል ንጽበየ ዘለና እዚ ትክሳዕ ልክዕ ምልአት ብጽሕና ክርስቶስ እንጽበየ ደላ ግን ኩሉ ግዜ ግን እንታይ ግበሩ ኢሉ እዚ نصبه አሎና ድብል ተዳሪኢና ዮናናን ኮላይ ኢንክሉድ ገይሩ ወይ ድማ ነቶም መንፈሳውያን በሐቅ ድማ ኩሉ ጊዜ ዘቋጽሩዎ ክዛረቡን ኮሎ ነዚኦም እንታይ ይድብሎም መሲልኩም ተጸበይቲ ይድብሎም ማለት ምጽባይ ኩሉ ጊዜ ምስ ምንታይ ተሐሰደ አይልና ምጽባይ ምስ ቆጸራይ ሐቀይምስ ምጽባይ ምስ ምንታይ ተሐሰ ቆጸራይ مسب تقاطيركم بفلاي كاني كميرتراويان ازيكم اب غيزيكم تركبوا انت داخونكم مالتي اجر سلام اب ساعتكم تركبوا انت داخونكم سب اندحر دونغيكم بخمس دقيقه يرنا يقرلتا بخال مقيار اندي ابينا سلام تصبيكم مو حمش دقيقه اندحر دونغيكم اب وانكم دحر بصحكم يدبلكم كم يسمع تعلبط حقين مغنيات قصرا غنايو يمدولو ስለምታይ ደም ኮም ዱሎ ሲልኩም ቆጸራስ ካብ መቁጻሪ ወጪሎም እቲ ተቋጺር ካዮ ደለኻ ንስኻ ቀዲም ካን ድሕር መጺኻ ቆጺር ካስለ ዘሎ እዚ ተቆጽረ እዚ ተኣስረ ሰብ ኩሉ ግዜ ዓቅሉ ይጸበዩ ክሳዕ ማዓስ መሲልኩም ክሳዕ መጺኡ ዝፈታ ኣብ እስር ቤት ዘሎ ሰብ እስር ቤት እንተዳጥዒምኩም ኮይንኩም ማለት بفلاي كل جيزة مع تصوح قبل نقوله تأخذ تحسوا مسيلكم لو معلت لو تخون تفتحلا معلت كل جيزة تتصبايا باولوس بزيد صحافه نحن أخنا حسوا بزلون نحن قرنا نقوله كل جيزة تتصبايا معلت غدس نقوله سنتايلو إذا حسب أنا ده خيد خون ويسسوي مسيخهم كم ندحر كوينو نابرانا امدراوي نابرانا كم سبات كنبرن كلنا مستم تصاي او صحيفهم دلو ناي مدري حساباتهم زبلهم كل غيزه حساباتو ناي مدري ايكوني حساباتو ناي سماي كوينو ام مدرخ نبرن كلو ግን ንምድሪ ዘድልዮ ዘበለ ንምንባር ዘድልዮ ዘበለ ነታ ማዓልትቲያ ከምብሮ ዝኽእል ዘበለ ነገራት ዋኒኑ ግን ይገብር ማለት ካዋኒኑ አይቋርጽኝ ካብ ነጥፈታቱ አይቋርጽኝ حساباتو ግን እንታይ እንተዳይልና ግን ኩሉ ጊዜ ናፍቆት አለው ትጽቢት አለው ኢየሱስ ክርስቶስ ክመጽዩ ወይ ድማ አነ ለው ማዓልት ዶ ይኸይድ ኸውን
لو ما عالت انت دا خيده خمتم قالوا د حزنو ايكونن زي زردو اسب مخنياسو نسو كما يد حسب مسيلكم مسغاري املاخ يردان لازم بارتنا مودعتا بصحنا إلنا نحسوا ابز مدر زمعقني يبولون مودعتا معقنيو نخريستوس ممثال تناي مودعتا دحراي انخونو بخمو انخونو نغراتي كلش عنبار نسينا نحسبنا وغن نمطاطر ابز مدر زي نتي نابرا وي دما نتي كونكونو زغبانا سفي سلدبلكم ناو غستا يغبرني غن املاح عدل تراهيبنا ابغله غيزي خستا كنغبرينا اذا غن تناي مودعتا خصا ام مدر ግን እና ነበርና ንመስሎ ነገራት ግን አሉ እንታይ እንዳገበርና አንከይድ ኮለና እንተ ዳይልና ባል እዚ ምዕባይ ዝባሃል ነገራት እና ተረዳአና ጊዜ ዝባሃል ነገራት ከም ኦፖርቹኒቲ ወይ ድማ ከም ዕድልና ናወሰድና ንዑ ዝኸውን መሳለጥያና ተጠቀምና ነቲ መሳለጥያ በገባብና ተጠቀምና ያخ ደግሞ ነቲ ዕድል ዝባሃል ነገራት ፈሊጥና ዕድል በመጠቀምና ማለት ዕድል ዝባሃል ባአታ ቀሊል ስለዘይኮነ ጊዜ ዝባሃል ቀሊል ስለዘይኮነ أنا حدا جيزي حاسب كله خمسة حاسبكم لا تفلتوا معناته حجي عدمنا وسخ كاخد كيدن كلها نناشتو دك يكون ولا خلق كم آخر كله عدليو جيزي حجي دك عسرة دك قلمل عسران قلمل تاتن سالة ساقل دلكم نافزي حجي دلكم عدمسي عدلي دخون نقرات ناخد قبره اللي تخيل مالتي حكي مش جيزي قليل جيزي حدا بقى تاي نمنفساو عبيت كحجزك زخل هذا بعتا دما قال እግዚአብሔር ነዝግልትዩ ነገራት በመዋሃሃድን በመትዕራቅን ነቲ ማቴሪያል ወይ ድማ ነቲ መሳርዒ ከአ ጽቡቅ ጌርካ እንተ ዳ ተጠቂም ካሉ ዝብል ሐሳባት ዳህራይ ክምለሶ ግን አቀዲመ ደሓንተ አተኽዎ ጸገም የብሉን ምክንያቱ ጊዜ ስለዝኸደመታን ከረዳአኩም እንታይ ማለት ይምዃነ ምርዳእን ተረዲኡኹም እንለኹም ነቲ ተረዳእኻዮ ርእስኻ መሃብን ዳእምበር ምርዳእ ባዕሉ አኻሊ ይኮነ ፍልጠት ባዕሉ አኻሊ ይኮነ ፍልጠት ንባዕሉ ብርሃን የድልዩ ተረዲኡኹም እንለኹም ንሱ ግን ንኹሉ ዝኸውን እንታይ እንተዳይልና ባዕሉ በዓንዳ ርእሱ መጽሐፍ ቅዱስ ቃል እግዚአብሔር ቃል እግዚአብሔር እንታይ እንተዳይልና ኢትስ ኦፖርቹኒቲ ናው መስቀረብካ ጊዜ መስሐብካዮ ፍልጠት ትረክብ ብርሃን ምርካብን ፍልጠት ምርካብን ወይ ድማ ፍልጠት ምድላብን ግን አኻሊ ይኮነን ፍልጠት ግን ሓደ ባእታዩ ሐዋርያ ጳውሎስ ንጢሞቴዎስ ክዛረቦ ኸሎ ግን ብምልአት ርእስኻ እንታይ ግበር ኢልዎ ወፊ ምንባር ዝባሃል ነገራት ነቲ ዝተረዳእኻዮ ምንባር ክኸውን እንከሎ እዩ ውህደት ናይ ዝኽልቲኡ ነገራት መንፈሳዊ ዕብየት ዝባሃል ተረዲእና ሽዑ ከመይ ጌርና ከምንጠቀመሉ ከውዲ የኻለ መደብ ስለዘለና ብዙሕ ጊዜ ይወስደልኩም ተናዋዘ ስፈርኮን ሐሳባት ትነግረኩም ጊዜ በታን ከይከደንና ንሕድሕዱ ኻኦ በራብ ስለዝገብር ሓደ ጊዜ ጃምፕ ጌረና ኣብቲ ልክስታይ ኣትኩም ደለኹ ይርዳእኒ ኮነ ኢለ ይድገብሮ ደለኹ ባር ሳልሳይ ሐሳብ እንታይ እንተዳይልና ባር መንፈሳዊ ዕብየት ንርእስኻ ምስቲ ዝተረዳእካ ቃል ምንባር ምፍራይ ምዃን እዩ መወዳእቱ እምበር እንታይ ኣይኮነን ሰብካ ኣይኮነን መዕቀኒኻ ሰብ ኣይኮነን ኣብ መንፈሳዊ ዕብየት ንበይንኻ ኢኻ ትጎይ ኣብ መንፈሳዊ ዕብየት መጓያይት ዝበሃል ነገራት የብልካ ኣነ ካብ ኩስቶ ይሓይሽ ዝበሃል ነገራት የብሉ ምናልባሽና ምጽብጻብ እንተ ዳኣቲኻ ኣብ ካልእ ንሱ ካባኻ ዝሕሸሉ ነገራት ከዓ ክህሉ ስለ ዝኽእል ዳሕራ ምጽብጻብ እንድሕር ኣቲኻ ሓደ ብሓደ ኢና እሞ ገለ መለዲኻ ክትብል እሞን ወይ ደቃ እሞ ማዕረ ኢና ገለ ኖ በወዳድርትኻ ሰብ ኣይኮነ ንኹላኻትካ ግን እታ ጉያ ዕድል እንታይ ኮይና ትካላ ተዋሂባ ትካላ እታ መንገዲ ተዋሂባ ትካላ መዐቀኒ መዐየር እንታይ እንተ ዳኢልና ባይ ዲፎልት ናይ መወዳእታ ክሳዕ ትኾነ ነገራት ኣሎ እቲ እኹል ሰብኣይ ዝበሃል ነገራት ግን ተረዲእኹም እንለኹም ኣብዛ ምድሪ እዚኣ ትኾነ ነገራት እዩ ንሱ ንባዕሉ ግን መወዳእታ ዝበሃል እዩ መጽሐፍ ቅዱስ ባይዘወይ ክነግረኩም
እሁል ሰብአይ ወይ ኢሉ ክዛረብ እንከሎ በቲ መረዳእታ ናይ ሰብአይ መዐቀኒ ዳዩ ዝዛረብ ደሎ እምበር በቲ መረዳእታ ተረዲኹም እንለኹም ናይ ግዜ ዕድል ዝሃቦ ስብእነት ኣይኮነን ዝዛረብ ግዜ ወይ ድማ ዕድመ ዝሃቦ ዕድል ሰብአይ ክኸውን ይኽእል እዚ ሰብአይ እዚ ናይ ምንታይ ሰብአይ እንተዳኢልና ብዕድመ ምናልባሽ ካብ 25 እንድሕር ኮይኑ ትመዐቀኒ ናይ ገሊአና ሃገራት ካብኡ ንኔው ደሎ ሓላፍነት ክስከም ይኽእል ሰብአይ እንድሕር ኢልካዮ ዕድመ ዝሃቦ ፀጋ እንድሕር ኮይኑ 25 ዓመት ምስ ኮነ ሰብአይ ኣይኮንካን ዝባን ሕጊ ትብሎኒ ካ ሰብአይ ኣብቲ መዐቀኒ ሪኳየርመንት ናይ ሰብአይ ዝበሃል ነገራት ግን ከይከውን ይኽእል ስለዚ መጽሓፍ ቅዱስ ነቲ ብዕድመ ፀጋ ወይ ድማ ብናይ ግዜ ፀጋ ዝተዋህበ ሰብአይ ኣይኮነን ዝዛረብ ደሎ ብዛዕባ እቲ ናይ ባህሪ ሰብአይ ወይ ድማ ናይ ኳሊፊኬሽን ናይ ሰብአይ ዝዛረብ ብፁሕ ዝበሃል ዝዛረብ ያ ሓስብ ከለኹ ሓደ ነገራት ኣብ መእምሮይ ተገራጭ ነው ነገሮ መጽሓፍ ቅዱስ መቸም ስፔር ኦኬ ስለምንታይ እዩ ንብፅሕና ንዕብየት ንገለመለ ክዛረብ ከሎ ንሰበይቲ ባዜ ምፅን ሰብአይ ዘምፅእ ያ ሕጂ መጽሓፍ ቅዱስና መቸም ሩድ እዩ ሓቂ መጽሓፍ ቅዱስና ካብ ፈጣጥራ ኣትሒዙ ንነገራት ስርዓት ኣትሒዙ ስለ ዝፈጠሮ ኩሉ ግዜ በሓላፍነት ዝፅውዑ ሰብአይ ኣምላኽ እኮ ይኽእል ነይሩ እዩ ምሽ ሓቂ ኣምላኽሲ مش قويتا يسوع كريستوس هم عرف 19 وانجيل ماتيوس مستزاربو بزعباتي فتح مستزاربو سين تايلود يسوع كريستوس مليسلهم اتزفتر كويلو حكي كما جمرتا سبعين سبيتن غيرو فتر ازي حجي بزعبات بزحنت نعوخ وقع كله استزاربو وي دما فتحها ممرعو كزاربن كله ግን ታስተጠቀመ ለሐሳብ ለኹማ እቲ እንታይ ዝገብር ዝፈጥር እንታይ ማለት ይመስልኩም ክፈጥር ይኽእል ነይሩ እኮ እዩ ማለት እዩ እንታይ ገይሩ አሰቡትን አንስትን ገይሩ ፈጥር ሻሕብ ለካዶ እንሳታትኩም ገይሩ ኮይ ፈጥሮ ምሽ ሓቂ ሓደ ገለመለ ይኮን ስለዚህ ከም ድልየቶም ክነብሩ ይኽእሉ እዮም ካብ ፈጣጥሮም አምላኽ ግን ካብ ፈጣጥራት ሒዙ ንነገራት ስርዓት ስለዘትሓዞ ሐዋርያ ጳውሎስ ክምጉተሉ ከሎ ብዛዕባ ናይ ሰብአይን ሰበይትን አምጪዎሎ ምሽ ሓቂ ኣብ ቆሮንቶስ ክዛረብ ከሎ ሰብአይ ቅድም ተፈጢሩ እሞ ኢሉ ከም ስነ መጎት አምጪዎሎ ስለምንታይ ዲ ተዳኢልና ሰብአይ እግዚአብሔር አው ፖቴንሻል አቀሚጡሎ ማለት ስለዚህ ድማ ይበትናቱ መዐቀን ባር ሰብአይ ይሉ ዝዛረብ እንበር ነንስቲ ኣብ ግም ስለዘየተው ይኮነን ማለት አገር ሰላምሽ ይንባስካ ኣብ መጽሐፍ ቅዱስ እኮ አይተጻሐፈን እንበረይ ኣብ ናይ ሰበይቲ ኩሉ ግዜ ክልዓል ከሎ ዕጥቅቲ ሰበይቲ ገለ ይድባል ምሽ ሓቂ ዕጥቅቲ ሰበይቲ ግን ንኻልዩ አንጻሪ ምሽ ሓቂ ዕጥቅቲ ሰበይቲ እንድሕር ኮይና ነግራም ማለት ሓቂ አገር ሰላም ኖ እኹል ሰብአይ ኢሉ ክዛረብ ከሎ መጽሐፍ ቅዱስ እንታይ ተዳኢልና ሪስፖንሲብል ዝኾነ ሓላፍነት ምሽ ሓቂ ሓደ ግዜ ባዕሉ ምስተፈወሰ ስድሩ ምስሓተትዎም ከመይ ኢሉ ኮይኑ ገለ ኢሎም ምስሓተትዎም እንታይ ኢሎም ንሱ እንታይ በጽሒ ለዚ ንሕና ሓላፍነት ኣይንወስድኒና እንታይ ኮይኑ እንተዳኢልና ንሱ ባዕሉ ሓላፍነት ክወስድ ዝኽእል ሰብ ኮይኑ እዩ ሰብአይ ኮይኑ እዩ ማለት ሰብአይ ኢሉ ባር ክዛረብ እንከሎ ነዚ ነገራት እዚ ኣማል እዩ ባር ኩላትና ሰቁት ክንከውን ደደልና ስለምንታይ እንተዳኢልና ባር በዚ መለክዕ ስለዚ በት መለክዒ ናይ እግዚአብሔር በት ጊዜ ወይ ድማ በት ዕድመ ዝሃቦ ደይኮነሲ በቲ ሰብአይ ክሆኖ ዝግብኦ ነገራት ወይ ድማ በቲ መዐቀኒ ናይ ሰብአይ ሙሃን እዩ ዝዛረብ ደሎ ማለት አገር ሰላም ስለዚህ እቲ ኣብ ካልኣይ ሓሳባት ተጠቂሞ ደሎ እምበር ኣብ ሳልሳይ ሓሳባት ተዛሪበ ደለኹ መንፈሳዊ ዕቤት ንርእስኻ ምስቶም እንታይ ዝገብሩኻ መንፈሳዊ ዕቤት ንርእስኻ ምስቲ ዝተረዳእካ ቃል እንታይ ምግባር ምንባር ወይ ድማ ንዕኡ ርእስኻ መሃብ ወይ ድማ ምፍራይ ምዃኑ ዳኣይ እምበር መዐቀኒኡ እንታይ ኣይኮነን ተዳኢልና ሰብ ኣይኮነን ኣብ ከባቢኻ ደሎ ሰብ ኣይኮነን ምሳኻ ደሎ ሰብ ኣይኮነን ንሱ መዐቀኒኻ ክኸውን ኣይክእልኒ መዐቀኒኻ ቃል እግዚአብሔርን ቃል እግዚአብሔር ምንባር ዝበሃል ነገራት መንፈሳዊ ዕቤት ክሳዕ ምጽኣት ዝቕጽል ባእታ ድማ ታይ ነዚኣ ነገራት እዚኣ ክሓስብ እንከለኹ ነዚ ነገራት ዝምስተረዳእኹ ድገረመኒ ነገራት ኣይመስልኩም ሓደ ግዜ ምናልባሽ ንስኻትኩም ከምኡ ኣይኮንኩም ወደ ሓደ ግዜ ኣብ ገለ መንፈሳዊ ነገራት ወይ ድማ ብሓደ መለክዒ ዝበሃል ብሰባት የድዛረብ ደለኹ ወይ ድማ በቲ ተለምዶ ኣብ ገለ ነገራት ምስ በጽሓካ ከተገልግለሉ ገለ መለገለ ትኽእለሉ ደረጃ ምስ በጽሓካ
እሁል ኮይኑ ክስማዓካ ይኽእል ማለት ግን ኣይኮነ ቀጻልነቱ ማዓስ እንተዳኢልና ክሳዕ ምጻት ወይ ድማ ክሳዕ ጎይታ ኢየሱስ ክርስቶስ መጽ ወይ ድማ ንሕና ክሳዕ ንኸይድ እሞ ንዕኡ ክሳዕ ንመስል ምንት እዚ መጽሓፍ ቅዱስ ክዛረብ እንከሎ ክሳዕ ኢሉ ደሎ ክሳዕ እንታይ ክሳዕ ልክዕ ምልኣት ብጽሕና ክርስቶስ ክሳዕ ሽዑ ግን እንታይ ኢኻ ትገብር ማለት ትኸይድ ኢኻ ማለት ተዓቢ ኢኻ ማለት ትውስኽ ኢኻ ማለት እቲ ምውሳኽካ ሕጂ እንታይ እንዳኾነ እዩ ድኸይድ ተዳኢልና ነቲ ቃል እግዚኣብሔር ኩሉ ግዜ ኣብ ዕድሜኻ ሕጂ ክዛረብ ከለኹ ብዛዕባ መንፈሳውነት ዝዛረብ ስለ ዘለኹ ብዛዕባ ዕድመ ክርስትና እየ ዝዛረብ ዘለኹ ማለት ኣብ ዕድሜኻ እቲ ቀንዲ መሳለጢ ወይ ድማ እቲ ቀንዲ መሳርሒ ናብዚ ነገራት እዚ ከምፃካ ዝኽእል ቃል እግዚኣብሔር ኦኬ ስለዚ ኣብ ዕድሜኻ ክትከይድ እንከለኻ 30 ዓመት ክትገብር ትኽእል ኢኻ 30 ዓመት ግን 30 ዓመት ዕብየት የድሊ بدحريو اندحر 30 عامت كان اندحر قتيلكا خاني غنا تعبيت ايتودئن مو موسى يدليو موسى ددليو اندحر كوين حجي انت يدلي كان بار تدايلنا كل غيزه مسقال እግዚአብሔር انت يدلي كاي زمدنا يدلي ابغله غيزه مسبصحكا كاب قال እግዚአብሔር منباب نقال እግዚአብሔር كم مسارحي ناي لوطي خمزد ليوسب كوينكا نغزا ارسخ انت ازي قطيركا يا ابغله غيزه انت كتكون تخلي خمس نعخ زي ملكتك خوين خصمعك يخليو نا اغلغلوت ابزدلي طرح مس اغلغلوت ستحاز نغرات كدليك اخل ويدما قال كريستيانو عدمه اندخدك كتكيد انكلها اتي قال نغرات نعخ زي ملكتك خوين خصمعك يخل بفرندون اشتيك نغروك انت تغرمن نغرات الله نزا نغرات زيا كل غيزه خغلصا خلو خا تغرمن نغرات كودي አራይ قال እግዚአብሔር ተረዲ ካን ቃል እግዚአብሔር እንዳተረዳአ ካምስከደ ክነብሮለኒ ኢልካ ርእስኻ ምስሓብካ ድሕሪኡ ሽዑ ምስ ነበርካዮ ኣብ ህይወትካ ፍረ ተራእዩ ስለ ዘሎ ሓደ ኣብ ግዜ እንታይ ኣሪኻ ኣለኻ እንተ ዳኢልና ዕቤት ኣሪኻ ኣለኻ ምሽ ሐዋርያ ጳውሎስ ከም ኢልዎ ርእስኻ እንታይ ናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥሲ ብምልኣት ነዚ ነገራት እዚ ርእስኻ ወፊሉ ኣሎ ሓቂ ኣብ ክርስትና ናዓበኻ ክትከይድ እንከለኻ ክነግረኩም ስለተገድሰኒ نعبخ اخذ كيدن كلها كم تزجمر كايو منفسها ومقت كم تزجمر كايو منفسها توفاينت نبيت املاخن نصلوتن اغلغلوتن زنبركا نغرات እና ጎደለ እንድሕር ከይዱ እንታይ አትኸው እንደለኻ እንተ ዳይልና እምባር ኣብ ገለ ግዜ ክትቅጽለሉ ዝግባእካ ነገራት ስለዚህ ይቀጽልካ ንክትቅጽለሉ ዝግባእካ ነገራት ከኣ በገባብ ስለዚህ ተጠቀምካሉ ኣብ ገለ ግዜ ዕድል ረኺብካ ኢኻ ክትሓስበሉ ትኽእል እሞ ንቅድሚት ክትስጉመሉ ትኽእል ንዕኡ ስለዚህ ተጠቀምካሉ ግን ካብ ግዜ ናብ ግዜ ክኸይድ ከሎ ንድሕሪት እናተመለስካ ኢኻ ትኸይድ በቲ ናይ ቀደም ከተገልግል ትኽእል مسقام زبال نجارات جن مستجيزة يلن هذا جيزة أم منفساوي نت ويد ما أبتشرش زقبرو نجارات منفساوي نجارات ويد ما منفساوي نتفتات مثل لاي نبيت أملاخ مخاد جل دبهالو نجارات نحدش تطرح كوين نقص عد سمعك كتكون تغيلها دفير النايت ولا نعها أي ملكتك that's why هذا جيزة زقر من النجارات انت ده هالي هب صلوت بتخرستيان كتوج كله دبزح حدش سبات أبا أقلقلوت وانجيل كبهالن كله دبزح جيزي حدش سبات تزنبره أهمل كتوني هذا جيزي نجيركم نيرا مشاكل بلمدي جزاخت الليلو زي كأل سلز نوركم كل جيزي نافتز نبركو محبر نب قال هي وتناخد كوي تصلي نير هذا حاوي بس درابيته يامان حراي بزح جيزي خمالالس مسرعين تسوي عنه هذا نجيركم نير يا حكيم حراي شو انت هايلني هيفلتني ولا شيء منكم ملالس الازرايل حد شيخ حكي ما عتاوي مصي تصلي دا ما حدش مقصاليو نصلوت تقصللو نصومن صلوتن تقصللو نمنبار تقصللو نقدسنا تقصللو نمغلغال تقصللو
ንግርህነት ትቕጽለሉ ንቕንዕና ትቕጽለሉ ንኣምላኽ ምንባር ትቕጽለሉ ጠጠው ኣይትብልን ጠጠው እንተዳኢልካ ንድሕሪት ምምላስ ስለ ዘሎ ንዓኻ ዝተፈላለየ ቦታታት ምናልባሽ ዕድመ ክርስትና ስለ ዝወሰድካ ክትህሉ ትኽእል ኢኻ ኣብ ምቕጻል ድበሃል ነገራት ኣብ ምዕባይ ድበሃል ነገራት ግን ዘይወሰካ ክትከውን ኣምላኽ ካብዚ ነገራት ይሰውር ኣሜን ምዕባይ የድልየና ኣሎ ምዕባይ ቀጻሊ ምዕባይ ደድልዮ ነገራት ድበሃል የለን ባይዘይ እዚኣ ነገራት እዚኣ ተዛሪበ ክውድየ ሳልሰይቲ የኽውድ ኢለ ደለ ክወድየ እዚኣ ናይ መወዳእታ መጽሓፍ ቅዱስና ክነግረና ከሎ ነሶም ሐዋርያት ራእዩ ኢየሱስ ክርስቶስ ሓላፍነት ክህቦም እናኸደ ከሎ እንታይ ኢሉ ይፀውዕዎም ተላኢልና ደቀ መዛሙርት ሓቂሽ ነሶም ደቀ መዛሙርት ኢልዎም አለ ወደ መዝሙር ማለት እንታይ ማለት ትርጉማ ወደ መዝሙር ማለት ተማሃራይ ወደ መዝሙር እንታይ ማለት ተማሃራይ ማለት ስጋዕ ንጎይታ ኢየሱስ ክርስቶስ ገጽ ንገጽ እንሪኦ ተማሃሮ እዩ ተማሃሮ ኣብ ትሕቲኡ ተማሃሮ ኣብ ቃሉ ተማሃሮ በቲ ነገራት እቲ ከገልግሉና ብዝኽእሉ ኩሉ ግዜ ዝተማሃርናዮ ከኣኒ ንምንባር ኩሉ ግዜ እንታይ ኢና እንተዳኢልና ገጽ ኢየሱስ ክርስቶስ ክሳዕ ንርኢ ደቀ መዛሙርቲ ተማሃሮ ኩሉ ግዜ ግን ተማሃሮ ክንከውን ግን ይግባእ ሎም እዚኣ ተዛሪበ ክውድ ሎም መዓልቲ እስክን ገዛእ ርእስና ንሕሰብ ኣነ ንባዕለይ ቻሌንጅ ስለ ዝኾንኩ ኣብ ገለ ክፋል ናይ ህይወተይ ነግረኩም ዘሎ ንድሕሪት ተመሊስኩም ኩሉ ግዜ ደንቀሓካ ንድሕሪት መልሰካ ነገራት ክህልው ጽቡቕ መጀመርታ ዝነበረኩም ስጓመ መጀመርታ ዝነበረኩም ህይወት መጀመርታ ዝነበረኩም ተወፋይነት ኣብ ገለ ግዜ ምስ በጻሕኩም ንሓድሽ ጥራሕ ዝምልከቶም ኮይኑ ተሰሚዕኩም ወይስ ትቕጽልዎ ኣለኹም ኣብ ገለ ግዜ ዝነበረኩም ናይ ጸሎት ህይወት ኣብ ገለ ግዜ ዝነበረኩም ዋዒ ሙቕ ዝኾነ ፍቕሪ ናብ ቤት ኣምላኽ ምምጻእ ኣብ ገለ ግዜ ዝነበረኩም ድርኺት ናብ ኣምላኽ ምግልጋል ኣብ ገለ ግዜ ዝነበረኩም ፍቕሪ ናይ ቃል እግዚአብሔር ሎ ምስኪ ኪዳንነቱ ካብ ዘለና የተሲና ክንጽልይ እስኪ እግዚአብሔር መስገን ሓደ ነገር ክንዝምር ኢና እግዚአብሔር መስገን እንካ ትብል መዝሙር ምስ መዘምራን ኮይና ሓደ ክልተ ሰለስተ ግዜ ናይ ኮሚትመንት እግዚአብሔር መስገን እንካ ዝብል ግን ኪንዮ መዝሙር እግዚአብሔር መስገን ህይወትና እናሃብና ንቅድሚት ክንስጉምና ሓሰብና እግዚአብሔር መስገን ወዳ አኾንት ትምህርተይ ተኽልትዩ ኣርእስታ ኣይተዛረብ ኩሉ ምክንያቱ ግዜ ስለዝህል ይውዶ መሲሉ ግን እስኪ እንካ ንበሎ ካ ህይወተይ ይህበካ ኣለኹ እስኪ ንበሎ ናብ ቤት ኣምላኽ ክንመጽእ ከለና ካብ ግዜ ናብ ግዜ እናወሰንና ኢና ንኸይድ ሎሚ ንውስን ጽባሕ ንውስን ድሕር ጽባሕ ንውስን እንውስኖም ውሳኔታት ብምሉእ ግዜ ንዕቤትና ሓገዝቲ እዮም ግን እስኪ ንወስን እስኪ ሎም መዓልቲ መቸም ክንሓድጎም ዘለውና ነገራት ኣለዉ እንድሕር ክንውስን ኮይንና ገለ ነገራት ክንገብር ተዳእ ኮይንና ዝነበረ ፍቕረይ ይምለሰለ ይበሉ ዝነበረ ተወፋይነተይ ይምለሰለ ይበሉ ጽቡቕ ዝኾነ ሃቐና ይምለሰለ ንቅድሚት ምስጓም ይኹነለ ይበሉ ንናይ ዕቤት መንገዲ ምምራሽ ይኹነለ ይበሉ ካብ ድሕሪት ዝመልሰኒ ነገራት ሎሚ ይፋታሕ ኣለኹ በሎ ፍትሕ ኣውጁ ኣብ ህይወትኩም እግዚአብሔር መስገን ዝተጣበቐኩም ከም ሰብ ቃል ኪዳን ዝሓዘኩም ኣይትኸይደን ኢኻ ዝበለኩም ንዕቤት ንምስጓም ዝኽልክለኩም ዘበለ ነገራት ኩሉ ወይ ድማ ዝኽልክለና ዘበለ ነገራት ኩሉ ሎሚ ይፋታሕ ኣለኹ በሉ እንካ ህይወተይ እንካ ትብል መዝሙር እስኪ ምስ መዘምራን ኮይና ሓደ ሰለስተ ግዜ ገለ ክንዝምር ኢና ብድሕሪኡ ናብቲ ናይ ድራር ጎይታ ግዜ ክስከይድ
ራስና በመልክዕ ኮሚትመንት በመልክዕ ጸሎት በመልክዕ መምላስ ጌርና ንእግዚአብሔር ህይወትና ንሃብ መጀመርታ ጎይታ ክንቅበል እንከለና እተን ብዙሕ ፈተናታትን ሽግራትን ተዓጊስና ብርሃን ዝረኸብና ኣለና መዓልታትን እናዘከር ወጣ ኩሉ ግዜ ምዝኽኻር የለና ግዜ ኣገዳሲ ግዜ ሓደ ባእታ እዩ ቃል እግዚአብሔር ሓደ ባእታ ወህደት ናይ ግዜ ናይ ቃል እግዚአብሔርን ራስኻ መሃብን ግን እግዚአብሔር መስገን መንገዲ ናይ ዕቤት እዩ ሃሌሉያ ከም ጸሎት መልክዕ ጌርና ንዘምራ ዘምራ
ጊዜ ነው ጸሎታችን እግዚአብሔር ይመስገን አገልገልቲ እግዚአብሔር ይመስገን ዲያቆናትን በሰይት እግዚአብሔር ይመስገን ናብዚ ቅድሚት ከመጽዮም ናይ ድራር ጎይታ እግዚአብሔር ይመስገን